قسما بجمال بلادي هنا، أحببت عيونك يا ريتا، يا ريتا، يا ريتا. فالقلب عليك يزيد ضنا، وأعالج دمعي تثبيتا يا ريتا، يا ريتا. ريتا ريدي، يشهد ربي حبي أبدا مكتوم. ريتا ريدي، يشهد ربي حبي أبدا مكتوم. يا عقد المرمر يا تاجا يزدان به الجيد الراقي. يا عقد المرمر يا تاجا يزدان به الجيد الراقي. يا قصة شعب أريتريا، يا وهج الثورة الدفاقي. ريتا ريدي، يشهد ربي حبي أبدا مكتوم. يا عقد المرمر يا تاجا يزدان به الجيد الراقي. يا عقد المرمر يا تاجا يزدان به الجيد الراقي. يا قصة شعب أريتريا، يا وهج الثورة الدفاقي. ريتا ريدي، يشهد ربي حبي أبدا مكتوم. هل تذكري أسمر يا ريتا إذ كانت تحلو الأزمان؟ هل تذكري أسمر يا ريتا إذ كانت تحلو الأزمان؟ إذ كان الشوق له قصة مدندن حس الفنان. ريتا ريدي، يشهد ربي حبي أبدا مكتوم. هل تذكري أسمر يا ريتا إذ كانت تحلو الأزمان؟ هل تذكري أسمر يا ريتا إذ كانت تحلو الأزمان؟ إذ كان الشوق له قصة مدندن حس الفنان. ريتا ريدي، يشهد ربي حبي أبدا مكتوم. والقاش الصامد ودعنا في جوف الصمت جراحا. والقاش الصامد ودعنا في جوف الصمت جراحات. أقسم بنضال أريتريا وبكل شهيد قد مات. ريتا ريدي، يشهد ربي حبي أبدا مكتوم. ريتا ريدي، يشهد ربي خطي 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 أبدا مكتوم. ريتا. مشاهدينا الأكارم، السلام عليكم وأهلا ومرحبا بكم في إطلالة جديدة من برامج قناة القرن الأفريقي. برنامجنا اليوم سيكون برنامج نوعي نودع به عام 2021. ضيفنا اليوم هو ليس ضيف، بل محلل سياسي المناضل ألازار تولدي. سيكون اليوم يشاركنا في هذه الحلقة ليس للإجابة على أسئلة، بل سيكون جزء من البرنامج سيديره معي، يعني سندير هذا البرنامج معا باللغتين العربية والتجرينية. لماذا باللغتين العربية والتجرينية؟ قدمنا في قناة القرن الأفريقي على مدار العامين بسبب جائحة الكورونا، نعمل الآن عبر قناة اليوتيوب، وكل ما قدمنا برنامج بلغة معينة، سواء كانت باللغة العربية أو بالتجرينية أو بلغات الأم، لأن هذه القناة تعمل ب10 لغات مختلفة. المشاهد طبعا لا يستوعب كل اللغات، فلذلك إذا تحدثت باللغة العربية من لا يسمع اللغة العربية يطالبك بالترجمة. فلذلك اليوم نستعين بالمناضل القديم ألازار، وهو يجيد لغات عديدة جدا، من بينها اللغة العربية واللغة التجرينية، سيسهل علينا التواصل مع مشاهدي القرن الأفريقي. ونزولا لطلب المشاهدين اليوم نقدم الزميل ألازار تولدي. هو ليس ضيف اليوم، هو أيضا مقدم هذا البرنامج معي. سنتبادل باللغتين العربية والتجرينية مع بعض. فتفضل الزميل المناضل ألازار تولدي. ሕራይ፣ ክቡራት ተኸታተልትና፣ ናይ ሎማዓንቲ ፍሉይ መደብ ኮይኑ ኣብ መንጎይን ኣብ መንጎ ኡስታዝ ዓብደልቃድር ሓምዳን ብክልተ ቋንቋታት ነቲ ዘሎ ህልውን ወይ ሕሉፍን ኩነታት ብዛዕባ ታሪኽናን ካልእን ኣብ ምዝራብን ኣብ ምግላፅን ኣስፊሕና ድማ ነቲ ሓደ ካብቲ መደባት ናይ ሆርን ኦፍ ኣፍሪካ ቲቪ ዝካየድ ዘሎ ብዝተፈላለየ ቋንቋታት ንሰማዕትና ኣብ ምዕጋብን ዘድሊ ሓበሬታን ኣካል ታሪኽናን ንምብፃሕ ዝካየድ መደብ ስለ ዝኾነ፣ ከም ናይ መጀመርያን ቀፃልን ሓድሽ መደብ ተታሒዙ ኣሎ። ኣነ ብወገነይ ድማ የቐንየለይ፣ ብሩኽ ምጅማር ይግበረልና። የቐንየለይ። المناضل ألازار، أنت طبعا تتحدث اللغة العربية أيضا الآن. دعنا نتحدث باللغتين. حاضر. نعم. ሕጂ እቲ ብጉዳይ ናይ ምሕዝነት መንጎ ህዝቢ ኤሪትርያን ሱዳንን ዝብል እዩ ናይ ሎሚ መደብና። ኣነ ሕጂ ብትግርኛ ዝዛረብ ኣለኹ፣ ንስኻ ብዓረብ ክትምልስ ማለት እዩ። ሕጂ ከመይ ትገልጾ ንስኻ እዚ? ንስኻ ኣብ ሰውራ ብንእስነትካ ተሳተፍካ ኢኻ። ከምቲ ኣነ እቲ መደባት ምስ ብጾት ጀማልን በደውን ተካይዶ ዝነበርካ፣ ማለት ብንእስነትካ ማለት ኣብ ሰውራ ኣብ ህዝባዊ ግንባር ተሰለፍካ ሰብ ኢኻ። ብተፈላለዩ ንሱዳን ከዓ ኣብኡ ከም ትመላለስ ከም ዝነበርካ ከዓ ኣብቲ ዘተ ናትካ ኩሉ ሻብ ዕዘቦ ዝነበርኩ ብቋንቋ ዓረብ፣ ቁሩብ ከመይ ትረኽቦ ነቲኦም ሕጂ ተዓዘብትና ቋንቋ ዓረብ ዝሰምዑ ኣብ ሱዳን? ብዙሕ መደባት ኣካይድና ነርና፣ ግና እቲ ብትግርኛ እነቕርቦ ብዛዕባ ሱዳን ሰማዕትና ከዓ ኣብ ሱዳን ስለ ዘይረድእዎ ሎሚ ብክልተ ቋንቋ ጌርና በቲ ቋንቋ ዓረብ ጌርካ ሎሚ ከመይ ትረኽቦ እቲ ምሕዝነት ኣብ መንጎ ክልተ ኣሕዛብ ዘሎ፣ መንግስታት ዘይኮነስ ኣሕዛብ፣ መንጎ ህዝቢ ኤርትራን ህዝቢ ሱዳን ከመይ ትገልጾ ብቋንቋ ዓረብ? أولا، أود أن أشكرك يا أستاذي الكريم. وثانيا، أود أن أعلق، ليس الشعب السوداني والشعب الإريتري هو شعبين، بل هو شعب واحد يعيشوا في بلدين. لأنه قبل تكون دول الأفريقية باستعمار الأوروبية، هذا الشعوب كان يعيشون متساويون، ليس كان لهم بيناتهم خلاف، لأنه كما قلنا شعب واحد في بلدين. نوجد كثير من القبائل الذي توجد في السودان، في إريتريا، خاصة في الشرق. وإذا رأينا التاريخ، في عدد، يعني، النقطات الذي يجمع هذا الشعوب: اللغة، التقاليد، التراث، وأخيرا ذات الموقع الجغرافي في البحر الأحمر. في كثيرون من بلدان العرب يدعون همهم فردا أهل العرب، أو الذي يكون عدو الدول العربية، بل ليس كذلك. الشعب الإريتري له تاريخ منذ قبل الميلاد، وكثير آلاف الأعوام، وأيضا الشعب السوداني. الشعب الإريتري هو ليس شعب حبشي، ليه تراث وليه تاريخ وليه جغرافيا، منطقة جغرافية في البحر الأحمر. وإذا رأينا القبائل التي توجد في إريتريا، أغلبيتها ليس لها علاقة مع بلدان الآخرون إلا مع بلدان السودان. ممكن نطرح إن قبيلة التجرينيا توجد قليلا في التجراي وفي إريتريا. والأديان طبعا، الأديان الذي توجد في إريتريا هو الحبشة، وكما نقول الحبشة هو التجراي، وجزء أرض برضو من الأورومو وكل الإثيوبيا. بل لكن التقارب والتعايش الأصلي أو اللي كان قبلا هو مع الشعب السوداني. إذا رآنا بعد الاستقلال، دولة السودان الشقيقة، كان أول لاجئ إريتري هو الذي لجأ في الستينات من إريتريا لجأ للسودان. ليس تفرزه أنه سوداني أو إريتري. قبل 50 أو 60 أعوام هاجروا الإريتريون للسودان. ليس تفرزهم. مثلا نقول في شرق السودان في قدارف، وفي أيضا في كسلا، وفي بورسودان. وعندنا ذات تاريخ مثالي، يعني لمن تأسست الحركة جبهة تحرير إريتريا، هي تأسست في الخارج طبعا، بل لكن معظم تحركها كانوا داخل السودان، وكانوا يتحركون من السودان لإريتريا. وأيضا كما نرى بعد جبهة التحرير إريتريا، وكمان نقول ال EPLF، الذي جبهة تحرير إريتريا اتكونت أول في الستينات، وبعدين كما نرى EPLF تكون في السبعينات. فكان دعم كبير من الشعب السوداني، ليس من الحكومات فقط والأحزاب. الشعب السوداني كان يؤمن بأن إريتريا هي دولة حرة ويجب أن تأخذ استقلالها ودافع. باختصار، أود أن أشكر مجددا للشعب السوداني بما كفله وما أعطاه للشعب الإريتري في مساعدات القديمة في وقت النضال. وأيضا أود أن أشكر أخيرا أن هذا الشعوب ليس له اختلاف في أي وقت وفي أي نقاط سياسية. هو يؤمن هذا الشعوب أنه واحد ويعيش في بلدين. لذلك لازم الشعب العربي أو الشعب الأفريقي يعرف ليس خلافه بين الشعب والإريتري، هو شعب واحد. نعم، شكرا أستاذ الأزار. الحقيقة الآن أنت شرحت باللغة العربية. الإشكالية الآن أنه الإريتريين طبعا كما تعلم أنت أيضا يجيدون عدة لغات، ما عندهم أي مشكلة طبعا في التواصل مع جيرانهم. إنما الإشكالية الجديدة الآن سواء كان السودانيين أو الإريتريين أو الإثيوبيين. كما أشرت، الهجرة أو مثلا اللجوء بسبب الاستعمار الإثيوبي بدأ في ستينيات القرن الماضي. هنالك عدد كبير لجؤوا من إريتريا إلى السودان، ولا زالت المعسكرات موجودة، يعني حتى بعد الاستقلال أيضا، يعني في عهد حكومة الجبهة الشعبية لتحرير تجراي أيضا عادوا الكرة، يعني هزم الاستعمار الإثيوبي في عهد الدرجي، ثم عادوا وجددوا طبعا غزو إريتريا من جديد. وفي السنوات ال20 الأخيرة عانينا أيضا من الغزوات الجيران طبعا. الآن الإشكالية ما ذكرته أنت باللغة العربية، أو كل أدبيات الثورة الإريترية بدءا من الستينيات وحتى في عهد الجبهة الشعبية وقوات التحرير الشعبية كتبت باللغة العربية. إذن الآن كيف ترى أنت كيف نوصل هذا المفهوم مثلا للذين ولدوا في المهجر؟ السودان الآن من ولد في معسكرات اللاجئين ومن يعيش في السودان فهم ما قلته أنت باللغة العربية، لكن بالمقابل هنالك من ولد في إثيوبيا أو في تجراي أو في المهجر في أوروبا لم يسمع ما قلته باللغة العربية. إذن كيف ما شرحته الآن أنت تعيده باللغة التجرينية حتى نحن نوصل هذه الرسالة أيضا للذين لا يسمعون اللغة العربية باللغة التجرينية وقيد، وبعدها أيضا سنحاول توسيع هذا البرنامج بعدة لغات، يأتوا الشباب الذين ولدوا في المهجر ليتحدثوا بالألمانية، بالإنجليزية، بالسويدية، بكل اللغات. الآن أنا يعني أستمع المشاهد من يسمع اللغة العربية، هل لك أن تعيد ما قلته الآن باللغة العربية باللغة التجرينية أيضا الزميل ألازار؟ شكرا. ሕራይ ኣነ ኣሕፅር ኣቢለ ኣብዛ ቀዲመ ክገልፆ ዝፀናሕኩ ብዛዕባ ዝምድና ኣህዛብ ናይ ሱዳንን ናይ ህዝቢ ኤርትራን እዩ ነይሩ። ኣነ ጥራይ ደይኮንኩስ ወይ ብወገነይ ወይ እቲ ማንም ሰብ እቲ ሓቂ ክፈልጥ ዝደሊ ወይ ነቲ ሓቂ ከንብቦ ዝደሊ እንተኮይኑ ህዝቢ ሱዳንን ህዝቢ ኤርትራን ኣብ ክልተ ሃገራት ዝነብር ሓደ ህዝቢ እዩ። እዚ ክንብል ከለና ሕጂ ክንዋራዘ ወይ ካልእ ንረብሓ ንምባል ዘይኮነስ ብዛዕባ መንግስታትን ወይ ከዓ ብዛዕባ ሰልፍታትን ኣይኮና ንዛረብ ዘለና፣ ብዛዕባ እቲ ህዝቢ ኢና ንዛረብ ዘለና። ቀንዲ ከምዚ ንኣብነት ሕጂ ኡስታዝ ኢልከሪም መምህር ዓብደልቃድር ሓምዳን ክብሎ ዝፀንሐ ብትግርኛ ምድጋመይ ነቲ ዝበዝሐ ዓረብ ደይሰምዕ ኣካል ሕብረተሰብ ናይ ኤርትራ ወይ ከዓ ኣብ ኢትዮጵያ ዝርከቡ ኣህዛባት ንምግላፅ እዩ፣ ንምርዳእ እዩ። ኣብ ኢትዮጵያ ክንብል ከለና ገለ ውሕዳት ተዛረብቲ ትግርኛ እውን ኣብ ክልል ናይ ትግራይ ስለ ዘለዉ እዩ። እዚ መደብ እዚ ከዓ ሆርን ኦፍ ኣፍሪካ ብምዃኑ እዩ። እዚ ክብል ከለኹ ሕጂ ኣነ ዓረብ ኣብ ኤርትራ ኣይስማዕን እዩ ንምባል ኣይኮነን። ነቶም ዓረብ ደይሰምዑ እዮም። ሓደ ክንፈልጦ ዘለና ትግርኛን ዓረብን እቲ ሃገራዊ ቋንቋና እዩ። ኩሉ ማንም ክፈልጦ ዝኽእል። ወኣነ እውን ሕጂ ክጋገ ኢለ ዘይኮንኩስ ብልክዕ እቲ መስፈር ኣይሃሉ ዳርጋ 52 ሚእታዊት ወይ 45 ሚእታዊት ተዛራቢ ዓረብ እዩ ኣብ ኤርትራ ዝርከብ። ለኣንሁ መብዛሕትኡ ኣብ ንእስነቱ ብቁርኣን እዩ ዝመሃር። ከምቲ ንሪኦ ኣብ ኤርትራ ክልተ ሃይማኖት እዩ ዘሎ። ዓረብሲ ይኽእል እዩ። ብፍላይ እቲ ኣብ ምብራቃዊ ክፋል ሱዳን ዘሎ ንዓና ንምዕራብ ማለት እዩ። እዚ ካብ እብኒ ሓጀር ክሳብ ቃሩራ ዘሎ ኩሉ ዓረብ ዘይክእል የለን። ግን ምናልባት ገለ ትግርኛ ጥራይ ዝሰምዑ ዝበዝሑ ኣለውና እውን ኣካል ኤርትራውያን ኣብ ስደት ይኹን ኣብ ውሽጢ። ሕጂ እንታይ ክብል ፀኒሐ ብሕፅር ዝበለ፣ ንሕና ቅድሚ ምቋም መግዛእታዊ ዶባት ሃገራት ኣፍሪቃ ምቋመን ክንርኢ እንተኮይንና ህዝቢ ሱዳንን ህዝቢ ኤርትራን ክትፈልዮ ኣይትኽእል። ኣብ ታሪክ፣ ኣብ ልምዲ፣ ኣብ ባህሊ፣ ኣብ ኣነባብራ፣ ኣብ እምነት፣ ኣብ ጂኦግራፋዊ ኣቀማምጣ ሓደ ህዝቢ እዩ ክትብል ዘገድደካ 100 ን100 ይረብሓ ኣሎ። ምናልባት ኣብቲ ርሑቕ ናይ ሰሜን ሱዳን ክንከይድ ኢልና ወይ ደፊርና ክንድዚ ኢልና እንተዘይተዛረብና ኣብ ባህልን ልምድን ተመሳሳሊ እዩ። ኣብቲ ምሳና ዘዳውብ ዘሎ ቦታ ናይ ሱዳንን ኤርትራን ግን ልዕሊ ሰለስተ ብሄራት ኣብ ክልቲኡ ይራኸባ። እዚ ጥራይ ዘይኮነ እውን ህዝቢ ሱዳን ብዙሕ ናይ ስታት ካብ ህዝቢ ኤርትራ ትፈልየሉ ነገራት የብሉን። ኣብ ልምዲ ይኹን ኣብ ሕብሪ ይኹን ኣብ ኣነባብራ ይኹን። ልዕሊ ኩሉ ግን ኣብዚ እዚ ጥራይ ዘይኮነ ነዚ ሓደ ኣብዚ ዝሓለፈ ዘመን ደረጋገጾ ኣብቲ መግዛእቲ ኢትዮጵያ ብዙሕ ግፍዕታት ኣብ ልዕሊ ህዝቢ ኤርትራ ዝገብረሉ ዝነበረ ኣብ መወዳእታ 50ታት 60ታት ብዝለዓለ ቁፅሪ ንሱዳን ተሰደደ ኤርትራዊ ከም ሓዊ ተቐቢልዎ። ክትፈልዮ ኣይትኽእልን ኢኻ። ብኣካል ከኣ ኣነ ኣብቲ ዕድመይ ዘርከበሉ መወዳእታ 70ታት መፋርቕ 70ታት ካልእን ዋላ 80ታት ርኢናያ ዋላ ከማን ድሕሪ ናፅነት ሓደ ናይዚ መረጋገፂ እውን ክሳብ ሕጂ ኣሎ። በዓል እዚ ማዓስከር 26 ዝበሃል ወድ ሸሪፎይ ዝበሃል ሸገራብ ዝበሃል መን እዩ ነይርዎ ኣብቲ መጀመርያ? ኤርትራውያን እዮም ነይርዎ። ካብኡ ሓሊፎም እውን እቲ ዘሐጉሰካ እቲ ሓልዮትን ምትብባዕን ናይቲ ህዝቢ ሱዳን ዘይኮነስ ሓቒፍዎ እዩ ንህዝቢ ኤርትራ። ኣብ ውሽጡ እቲ ሕብረተሰብ ኣብ መዓስከር ዘይኮነስ ወፂኡ ከም ድላዩ ክሰርሕ ክውንንን ክነግድን ክነብርን ክመሃርን ተገይሩ። በዚ ተበጊስና እንታይ ክንብል ንኽእል? ሕጂ እቲ ማንም ሰብ ክፈልጦ ዝኽእል ለይሰ ሲያሲ ክንብል ከለና ፖለቲካዊ ጥራይ ኣይኮና። ናይ ኣህዛብ ዝምድና ሕመረት ኣሎ። እቲ ናይ ኣህዛብ ዝምድና ሕጂ ገለገለ ኣለካ ኣብዚ ግን ቁሩብ ክርድኦ ዘለዎ ማንም ሰብ ኣብቲ ዝገለፅክዎ ኣብ ቀፃሊ እውን ክንገልፆ ኢና ብዓረብ ገለገለ ኣህዛብ ኣለዉ። ንሕና ከም ኣካል ናይ ሓበሻ ኮይኑ ሓበሻ መፀውዒ እዩ። ንሕና ሓበሻ ኣይኮናን። ንሕና እቲ ዝጠንተወን ቀዳማይን ታሪክ ዘለና እዩ። ቅድሚ ሚላድ ዘይኮነ ቅድሚ ልደተ ክርስቶስ ዘይኮነስ ቅድሚኡ ቅድሚ እዚ እምነታት ክልቲኡ ዓበይቲ እምነታት ምስልምናን ክርስትናን ንሕና ኤርትራውያን ምዃንና ዘረጋግፅ ብዙሕ ኣለና። ናይ ኣዶሊስ ናይ ዙላ ወላ እውን እቲ ታሪክ ኤርትራ ዝበሃል እቲ ምድረ ባሕሪ ዝበሃል እዚ ህዝቢ እዚ ኣብ ኤርትራ ዝቕመጥ ትሽዓተ ብሄራት ነዊሕ ታሪክ ኤርትራውነት ዘለዎ እዩ እምበር ኣካል ናይ ሓበሻ ዝበሃል እዚ ሓበሽ ዝብሎ ሓበሻ ኢና ዝበሃል ኣሎ ልምዲ። ኣነ ሕጂ ብወገናይ ሓበሻ ኣይኮነን እየ ዝብል። ህዝቢ ኤርትራ ናቱ መበቆል ታሪክ ኣለዎ። እዚ ንክፈልጥዎ እውን ገለገለ ክንገልፅ ፀኒሕና። በዚ ኣጋጣሚ ድማ ንስኻትኩም ፍሉይ ኤርትራዊ መንነት ዝኾነ መበቆልን ታሪክን ስለ ዘለዎ በዚ ኣጋጣሚ እዚ ማንም ሰብ ንሕና ንሓበሻ ንውክል ህዝቢ ይኮናን። ምናልባት ገለገለ ፀሓፍቲ ነቲ ዞባ ብሓፈሽኡ ዋላ ክሳብ ሱዳን ኣልሓበሻ ቀዲማ ገለ ኢሎም ዝፅሕፉ ኣለዉ። ኣዕራብ ፀሓፍትን እዚ ጌጋ እዩ። ታሪክ ከምዚ እንዳተበቆለ እንዳበቆለ እንዳበቆለ ዝመፅእ ዘሎ እዚ ሕጂ ኣብ ትግራይ ንሪኦ ዘለና ኣብዚ 70 ዓመት ተፈብረኸ ታሪክ ምምፃእ ምስልምና በየን ኣብቲ እዋን እቲ ነፈርቲ ነይረን ሬኮታት ነይረን በየን እያ ብኤርትራ እያ። ኣለዛ እቲ ተራ ናይ ኤርትራ ሕጂ ኩሉ ሻብ እቲ ሽግር ናይ ቋንቋ ይኹን ናይ ገለ ይኹን እቲኦም ጎረባብትና ብፍላይ ከዓ ኣብ ማእኸላይ ምብራቕ ሓንቲ ንእሽተላ ቁሩብ ንሕና በቲ ናይ ውግእ ይኹን ወይ ናይ ኣብቲ ግዜ ወራር ወያነ ዝሓለፈ 20 ዓመት ኣብኡ ማለት ድፋዓት በቲ ልእላውነት ሃገር ክትሕሉ ናፅነትካ ክትሕሉ ኣብኡ ማለት ብዙሕ ግዜ ኣብኡ ስለ ዝሓለፈ ቋንቋ ዓረብ ትገልፆ ዝነበርካ ሕጂ ተገሊፁ እዩ ማለት ትግርኛ ትገልፆ ዝነበርካ ማለት ብዓረብ ተገሊፁ። ሓንትላ ሕጂ ክብላ ዝፈቱ እቲ ተራ ናይ ኤርትርያ እንታይ ይመስል ብቋንቋ ዓረብ ዝፀሓፍ ኩሉ ሻብ ትርእዮ እዚኣ ንእሽተ ሃገርሲ ልዕሊ ዓቕማ ማለት ኣብቲ ቀርኒ ኣፍሪቃ ክትዋሳእ ትደሊ እዚኦም ኣልጀዚራ ይኹን ወላ ኣልዓረብያ ዝቐርብ ዓረብ ትሰምዕ ስለ ዝኾንካ ከታተሎ ኢና ኩሉ ሻብ። ግና ብሱዳን ክንዛረብ እንተኮይንና ሕጂ ንስኻ ገሊፅካ ኣለኻ ቅድሚ ናፅነት ምሕዝነት ማለት ምስ ብሱዳንን ዋላ ምስ ሰልፍታት ኣብኡ ዝተመስረተ ርክባት ነይሩና ማለት እዩ። ቀፂሉ ከዓ ድሕሪ ናፅነት ፀገማት ክርከብ ከሎ ከምቲ ንሕና ኣብቲ ግዜ ገድሊ ፀገም ኣይኮነን መግዛእቲ እስትዕማር ይበሃል ኤርትራ ስለ ዝነበረ ንሕና ኩሉ ሻብ እቲኣ ሓንቲ ንዓና ቀረባ ዶብ ዘለና ምስኣ ንሱዳን ኢና ንሰግር ነርና። ዕረፍቲ ክንገብር እንተኮይኑ ኣብቲ ግዜ ገድሊ ውግኣት እንተለዎ ኣብኡ ሕክምና ዳሕራይ ኣብ ሜዳ ምስ ማዕበለ ርእስና ክኢልና ርእሲ መርከሳ ዝበሃል ምስ ተላዕለ ማለት ዳርጋ ህዝባዊ ግንባር ርእሱ ክኢሉ እቲ ገድሊ ማለት ቀፂልዎ። ሓንቲ ሕጂ ብትግርኛ ብቋንቋ ዓረብ ንስኻ ክትገልፃ እዚ ኣበርክቶ እዚ ስለ ዘይገለፅናዮ ኣብቲ ዝበልካ ንሕና ክንጀሃረሉ ስለ ዘይደለና ደኣ እምበር ሓገዝ ንሕና ንኣሕዛብ ጎረባብትና ማለት ሱዳን፣ ሶማል፣ ኢትዮጵያ ዋላ ክሳብ የመን ኩሉ እቲ ፀገማት ክጋነፎም ከሎ ኤርትርያ ድሕሪ ናፅነት 93 እቲ ዴሌጌሽንስ ንኽዓርቆ ኢሎም ዓብደለ ሳልሕ ኣብ የመን፣ ኣብ ሶማል ከዓ ናባና መፂኦም ወይ ከዓ ዴሌጌሽን ከይዱ ነቲ ኩሉ ኣብ መንጎ እቲ ኣሕዛብ ተፈጢሩ ዝነበረ ንዕኡ ማለት ኣበርክቶ ኤርትራ ዝገበረቶ ሕጂ ብፍላይ ከዓ ኣብ 1995 እቲ ጉባኤ ኣብ ኣስመራ ዝተኻየደ ናይ ሙእተመር ኣስመራ ልልቀዳያ ልመሲርያ ዝበሃል ብቋንቋ ዓረብ። ሕጂ እንታይ ክትብል ትኽእል ኣብዚ ሕጂ ንስኻ ብቋንቋ ዓረብ ክትገልፆ እንተኾንካ፣ ኣነ ሕጂ ብትግርኛ ገልፆ ኣለኹ። እቲ ኣበርክቶ ኣናኢሶም ዝርእይዎ ድኽመት ናትና ድዩ ስለ ዘይገለፅናዮ፣ ወይ ከዓ ንስቶም ስእልካ ኣሮጋንስ ኤርትርያሲ ንእሽቶ ሃገር እያ፣ ኣብዚ ጉዳይ ናይ ሱዳን ኢዳ ክተተኣታቶ የብላን፣ ኣብ ኢትዮጵያ ዝብሉ ዘለዉ ከመይ ጌርካ ትገልፆ ሕጂ ብቋንቋ ዓረብ? ብትግርኛ ከም ሕቶታት ዘቕርቦ ዘለኹ እዚ ሪያሊቲ ስለ ዘይተዛረብናሉ ዝና ከምዚ ዝብሉ ዘለዉ ወይ ከዓ ማለት ንሶም ፈሊጦም ከለዉ ሕጂ እዚ ኩሉ እቲ ኣበርክቶ ኤርትራ ዝገበረቶ ንዕርቂ ምእንቲ ናይ ሱዳናውያን ንክትዓርቕ ኣብ ኩሎም ገለ 40 ሰልፍታት ዝኾኑ ኣብ ኤርትራ ዝነበሩ ኣበርክቶ ለይትን መዓልትን ኤርትራ እቲ ውሱን ዓቕማ ዝገበረቶ ከምዚ ኣቃሊሎም ዝርእይዎ ከመይ ጌርካ ትርእዮ ብቋንቋ ዓረብ? ሕጂ ኣነ ብትግርኛ ኣቕሪበዮ ስለ ዘለኹ ብቋንቋ ዓረብ ኣነ ከም ሕቶ ዘቕረብክዎ ንዕኡ ገሊፅካ ናትካ ትንታነ ክንሰምዕ። حاضر يا أستاذي. أولا، أود أن أشرح، الشعب والحكومة الإريترية قدمت مساعدا كبير وكثير للشعب السوداني وللحكومة السودانية، وأيضا للأحزاب التي كانت تعترض الحكومة. بل لكن الحكومة الإريترية ليست تشرح ما فعلت وليس تفتخر، بل تحاول، ولأنها إنها تؤمن المشاكل السودانية لازم تحل بيناتهم في السودان وداخل السودان بلا أي أيد خارج. فكان التقدم لهم مفاوضات في أسمرة، وتتيح لهم إمكانيات أو مؤتمرات ليناقشوا بين ما يريدونهم وما، يعني، يتحدوا من أجل بناء حكومة مشتركية لشعب السودان. بل لكن الدول العربية تدعي بأنها ليس له فائدة، إريتريا كدولة صغيرة، وإريتريا تدخل في شؤون سودانية وآخر في السودان وفي إثيوبيا. هذا كله كذب ينزحونهم هم الغرب. وممكن نقول المنظمة الدولية بيقولوا، يعني، أعداء الجزيرة والعرب العربية وCNN يقولوا المجتمع الدولي. من هم؟ ليس عندنا في العالم المجتمع الدولي. المجتمع الدولي هو الذي، يعني، ما نقوله بالعربي، يشتغل من أجل أمريكا، من مصالح أمريكا. فهم يريدون يجدوا حلا لأي دولة أنهم، أو مثلا نقول، هم عايزين يفتحوا المشاكل أو وكمان يقفلوها بنفسهم، ليس يعطوا دور لآخر الدول، كم مثل إريتريا. إريتريا دولة صغيرة فعلا وجار السودان، وإريتريا تؤمن الشؤون السودانية لازم يعني تحل بداخلها. Let's say الexample، أو نجيب example، في عدد المشاكل الذي وجهوها للسودان، وبرضو يدعوا إن إريتريا هي تتداخل في الشؤون السودانية، ليس ذلك. هناك من يتهم إريتريا بأنها هي دولة متطرفة، أو هناك من يقول أيضا بأن هي دولة مسيحية لا تقبل الآخر. هذا الكلام اللي يروج. الغريبة أنا ذكرت مؤتمر القضايا المسيرية سنة 95. من هم المشاركون؟ أنا أريد أن تشرح هذه الفقرة باللغة التجريبية. من هم الذين شاركوا في مؤتمر قضايا تقرير المصير؟ كانت هناك أحزاب، الشيوعيين كانوا موجودين، حركة تحرير جنوب السودان كانت موجودة، أكثر من 30، 40 حزب موجودة، والإسلاميين أيضا كانوا يترددوا أيضا. أخيرا الشيخ الترابي والدكتور علي الحاج، كل هؤلاء الناس كانوا يعني يأتوا إلى إريتريا، الصادق المهدي. إذن إريتريا لم تدع يوما من الأيام أي فوارق بين السودانيين، سواء كان بالعرق أو بالدين أو بالجنسية أبدا. استقبلت كما استقبل السودان اللاجئين الإريتريين بصرف النظر عن انتمائهم القبلي أو الديني. إريتريا أيضا ردت الجميل باستقبال، فتحت أبوابها لكل الذين تأذوا من نظام الإنقاذ، لم يلجؤوا، إنما أتوا طلب يعني لممارسة نشاطهم وإسماع صوتهم والمطالبة بالعدالة الاجتماعية، أتوا إلى إريتريا. إذن الآن هؤلاء الناس الذين يتحسسون، أنا أريد أن توصل هذه المعلومة أيضا باللغة التجرينية لأهلنا في إريتريا. حاضر. إريتريا استقبلت كل أطياف، يعني في الصومال أيضا معظمهم كانوا شيخ عويس وما إلى ذلك إسلاميين، لكن إريتريا ما سدت الباب، لأنه قالت أنتم صوماليين تجتمعوا في إريتريا وتحلوا مشاكلكم صوماليين كصوماليين بالصوماليين. السودان نفس الشيء. الآن الناس الذين، أنا أجريت مقابلة مع حركة العدل والمساواة، مع المؤتمر الشعبي لتحرير السودان. نحن ما نستحق في قناة القرن الأفريقي، ما ابتكرنا شيء جديد. هذه الثقافة الإريترية تتحاور مع الجميع في سبيل حل المشكلة. الآن طبعا هناك من استغرب وكتب وقالوا لماذا نأتي بملفات إخوان المسلمين أو، نحن قاعدين نحلل ولا نعطي آراء، وهذا ثقافة إريتريا. هل هنالك نحن في إريتريا، يعني بالذات الجيل الجديد، لا نفقه بما تم في إريتريا، وأن إريتريا تتعامل مع الجميع بعقلية مفتوحة وبقلب مفتوح بلا حدود؟ كيف ترى ذلك؟ ከምዚ ዝበልካዮ ዋዕላ ኣስመራ ኣብ 95 ማንም ሰብ ክፈልጦ፣ መንግስቲ ኤርትራ ካብቲ ዝበለፀ ፅፉፍን ቁርሒን ኣካይዱ፣ ንዝኾነ ሃይማኖታዊ ምንቅስቃስ ኣይድግፍን እዩ ወይ ከዓ ሙሉእ ሙሉእ ከዓ ኣይኩንንን እዩ ክንብል ንኽእል። ሃይማኖት ናይ ግሊ እዩ፣ እቲ ሃገር ከዓ ናይ ሓባር ዝብል እምነት እዩ። ገለገለ ከም ዝብልዎ ብልክዕ እዩ፣ ዋላ ንስኻ ክትገልፆ ከም ዝፀናሕካ፣ ገለገለ ንሕና ተወከልቲ ናይ ሃገራት ኣዕራብ ኢና ወይ ንሕና ናይ ፖለቲካ ፍላስፋታት ኢና፣ ንሕና ናይ ህዝቢ ቀርኒ ኣፍሪቃ ሓልዮት ኣለና፣ መንግስቲ ኤርትራ ነቶም ኣስላም ዝኾኑ ምንቅስቃሳት ኣይድግፎምን ኣየብሎምን ኣይኮነን። ከምዚ ዝብል ብዙሕ ወቐሳን ደቐሳን ፀኒሑ እዩ። መንግስቲ ኤርትራ ግን ከምቲ ሓደ ካብ ቅዋሙን መርገፂኡን ክንብሎ ንኽእል እቲ ዘሐጉሰካ ናይ ማንም ውሽጣዊ ሃገር ጉዳይ ብውሽጢ ክፍታሕ ኣሎ። ለይሰ ምን ልካርጅ፣ ብደገ ዝመፅእ ኣይኮነን፣ ካብ ውሽጢ ባዕሉ። ነዚ ሓደ ካብቲ ኣብ ታሪክ ተመዝጊቡ ዘሎ ብዙሕ ሰብ ይፈልጦ እዩ። እቶም ቀንዲ ፀላእቲ ናይ ህዝቢ ሱዳንን ናይ ህዝቢ ኤርትራን ዝኾኑ ከዓ ክፈልጥዎ ዘይደልዩ። መንግስትን ህዝብን ኤርትራ ዓብ ሓገዝ ንመንግስትን ህዝብን ሱዳን ኣብዚ ዝሓለፈ 25 ዓመታት እዩ። ልክዕ እዩ። መንግስትን ህዝቢ ሱዳንን ዋላ እተን ናይ ሱዳን ሰልፍታትን ኣብ እዋን ብረታዊ ቃልሲ ተደናገፅቲ ናይ ሰውራ ኤርትራ እየን ነይረን። ብዙሕ ኣዝዩ እዚ ኢልካ ከማን ክትገልፆ ዘይትኽእል ኣዝዩ ሓገዝ ኣብ እዋኑን ግዜኡን ሂቦም። ኣብቲ ናይ ሰውራ ኤርትራ ናይ ምሕዋቱን ዓብ ሓገዝ ነይርዎም ክንብል ንኽእል ኢና። ውግኣትና ይኹን ስንቅና ይኹን ካልእ ምድጋፍ ምድንጋፃት ወዘተ ዝኣመሰሉ ዓበይቲ ሓገዛት ነይሮም። ህዝቢ ኤርትራን መንግስትን ግን እዚ ኣብዚ ናይ ዋዕላ ኣስመራ ክንብል ከለና እቲ ዘሐጉሰካ ኣይፈለየን። ንኣብነት ኣልሙእተመር ኣልወጠኒ ዋላ እዚ ጀብሃ ልእስላሚያ በዓል ቱራቢ መፁ፣ በዓል መርቐኒ መፁ፣ ካልኦት ናይ ሸርቂ መፁ፣ ካልኦት ናይ ገለ መፁ፣ ነዚኦም ኩሎም ናብ ሓደ መኣዲ ኣምፂኡ ከመይ ብልፅግቲ ሱዳንን ሓባራዊ መንግስትን ሱዳን ዘይትንፀለሉ ወይ ከዓ ዘይትማቐለሉ እዋን ገይሮም ንክኸዱ ብውሽጣዊ ጉዳዮም እሱ ነቲ ዝነበረ ዋዕላታትን ናይ ዘተ ስምምዓትን ጥራይ ኣዳልዩ ጉዳይኩም ባዕልኹም ወዱ ይብሎም ነይሩ። ሓደ ካብቲ ዘሐጉሰካ ኣብዚ ልዕሊ ኣዝዮም ዓሰርተታት ሰልፍታት ኣብ ነንሕድሕዶም ምስ ዘየሰማምዑ እሱ ከም መንጎኛ ደይኮነ ፈራዲ ኣትዩ ከም ተሓባባሪ ኖ እዚ ጉዳያትኩም ከም ዝሕሸኩም ካይበለ ኩሎም ኣብ ሓደ ነጥቢ ተኣሲሮም ዝመፅሉ ንሓደ ዕላማ ዝሰርሕሉ መንገዲ ገይሮም። ኣብዚ እቲ ዝገርመካ ምናልባት ገሊኦም የዋሃት ብማዕዶ ኮይኖም ዝዕዘብዎ ፖለቲከኛታት ኢና በሃልቱ መንግስቲ ኤርትራ ነቶም ኣስላማዊ ምንቅስቃስ ዝበሃሉ ከማን ከመይ ገይሮም ኣብ ሱዳን እንታይ ዓይነት ምትዕርራይ ገይሮም ክሰርሑ ይኽእሉ? ንበዓል ናይ ቱራቢ ፓርቲ ከይተረፈ ኣብቲ ዘተ መፂኦም ተሰማሚዖም ሓንቲ ጥምርትን ሕብርትን ዓባይ ዝኾነት ሱዳን ኩለንተን ናይ ተቃውሞ ሰልፍታት ዝበሃላ ኣብ መኣዲ ዘተ ኣምፂኡ ንናይ ሰላም ስምምዓት ገይሩ። እቲ ዝገርመካ ቅድሚ ሕጂ ነዚ ናይ ሱዳን ጉዳይ ብዙሕ ተፈቲኑ እንድዩ። ሓደ ትካዓይ ኣብ ታሪክ ካብቲ ዘውክየኒ መንግስቲ ኤርትራ ወላ ኣብ ናይ ደቡብ ሱዳን፣ ደቡብ ሱዳን ናይ ክትንፀል መርገፂ ይነበሩ። ኣብ መወዳእታ ግን ብኢድ ናይ ኣሜሪካን ካልእን ወዘተ እንዳኣመሰለ እቲ ነገር ኩልና ከም ንሪኦ ደቡብ ሱዳን ተፈልያ። ብድሕሪኡ እውን ካልኦት ምንቅስቃሳት መፂኦም። ነዞም ምንቅስቃሳት እዚኦም ግን ብዓቕልን ብልዝብን ገይሩ ኣብ ሓደ መኣዲ ኣምፂኡ እሱ እንዳሰርሖ ከሎ ኣብ የመን ካልእ ፈተነ ተገይሩ ፈሺሉ። ኣብ ጅቡቲ ፈሺሉ፣ ኣብ ኬንያ ፈሺሉ። ኣብ መወዳእታ ሙእተመር ኣስመራ ግን ነቶም ኩሎም ዝነበሩ ተፃረርቲ ሓይልታት ናብ ሰላም ኣምፂኡ፣ ነቶም ኣብ ደገ ዝነበሩ ተቃወምቲ ሓይልታት እውን ናብ ውሽጢ ከእትዎም ክኢሉ። ስለዚ ኣብዚ ኩልና ክንፈልጦ ዘለና መንግስቲ ኤርትራ ኩሉ ግዜ ሓደ ካብቲ ብልጭኡ ናይ ዝኾነ ወላ ኣብ ሶማል ክርኢ ንኽእል ኢና። ካብ 92 ኣብቲ ዕሸል ማለት እዩ ግዜያዊ መንግስቲ ኤርትራ ኣብ ናይ ሓደ ዓመት ዕድሚኡ ውሽጣዊ ጉዳይ ሶማል ብሶማላውያን ክፍታሕ ኣለዎ ዝብል መርገፂ ዝሃበት ናይ መጀመርታ ሃገር ኤርትራ እያ። እዚ ታሪክ ክፍለጥ ዘለዎ እዩ። ኣብቲ እዋን እቲ በዓል ቀጠር፣ ኣቡዳቢ፣ ስዑድያ ካይተረፈት፣ የመን ካይተረፈት እንታይ ዓይነት መግለፂ ሂቦም ኣሎ፣ ተሰኒዱ ኣሎ። መንግስቲ ኤርትራ ግን ኣብታ ዕለት እቲኣ እንታይ ኢሉ መግለፂ ሂቡ? እዚ ድሒሩ ዝመፀ ናይ ኣልሸባብ ዶ ካልእን ካልእን ግደፎ፣ ወላ ንባዕሉ ራእዮም ዶ፣ እዞም ኩሎም ናይ ሶማል ተቃወምቲ ኢና ዝበሃሉ ኣብ መንጎኦም ሽግሮም ባዕሎም ክፈቱ ጉባኤታት ንኸካይዱ ናይ ዘተ መኣድታት እዩ ተቐሪቡሎም እምበር ኤርትራ ኣስገዲዳ ናትኳ መርገፂ ወይ ከዓ ናታ ዕላማ ዝፈፀመትሉ ኣጀንዳ የብሉ። እቲ ዝገርመካ ግን ሓደ ኩልና ክንፈልጦ ዘለና ፀገም ኣሎ ኣብ ምዕራባዊ ዓለም። ክሳብ ሕጂ እውን እዚ ንሪኦ ዘለና ኢና። ኣሜሪካ እንታይ ንብል፣ ማሕበረሰብ ዓለም ንብል፣ ባይቶ ፀጥታ ንብል፣ እዚ ንሰብኣዊ መሰላት ንብል የለን። ዳዕያት እዩ። ዳዕያት ማለት ፕሮፓጋንዳ እዩ። ማሕበረሰብ ዓለም ክንብል ከለና ኣሜሪካ እዩ ክንሪኦ ከለና። ስለምንታይ በዓል እንግሊዝ ትብሉ? ኩለን ኣብ ትሕቲኣ እየን። እዚ ዘጋጥም ዘሎ እዩ። እሰን ነቲ ሽግር ባዕለን የብሎ፣ ባዕለን ይፈትሖ። ንሱዳን ን20 ዓመት ኣብ እገዳን ካልእን ገይሮም፣ ነዚ ሙዕተዚል፣ ነዚ ታዕሊ ዘሎ ናይ ዑመር ኣልበሺር መንግስቲ ከመይ ነይሩ? ኣብዚ እዋን እዚ ከመይ ገይሮም ሓማምስዎ ኣለዉ? ክሳብ ናይ ብቕቲ ማሊ፣ ክሳብ ንኣብነት ቀዳማይ ሚኒስተር ኣሎስ ዶክተር ዓብደላ ሓምዶክ ምስ ተኣሰረ ከመይ ዓይነት መርገፂ ተወሲዱ ዘይነሪ? ሕጂ እንታይ ንኽብል እየ፣ እቲ ዘይፈልጥ ኣካል ሕብረተሰብ ንክፈልጦ መንግስቲ ኤርትራ ኩሉ ግዜ ሓንቲ ፅብቕቲ መርገፂ ኣሎ። ወላ ሕጂ እውን ኣብዚ ናይ 3 ዓመት ድሕሪ ምእላይ ናይ ዑመር ኣልበሺር እንታይ ዝብል መርገፂ እዩ ቀፃሊ? ውሽጣዊ ጉዳይ ሱዳን ብውሽጣዊ ሱዳናውያን ወይ ከዓ ብሓይሊ ሱዳናውያን ክፍታሕ ኣሎ። ከምዚ ክቡር ፕረዚደንት ኢሳያስ ኣፈወርቂ ኣብ ጉዕዞ ኣብ ኩለን ዘዝሓለፈን ዓድታት ህዝቢ ናብ ጽርግያታት እናወጸ ኣላሁ ኣክበር፣ መርሓባ ያ ርኢስ እናበሉ ድሙቕ ኣቀባብላ ገይሮምሉ። ኣብ ቶኮር፣ ኣሸት ወዘተ ፕረዚደንት ኢሳያስ ካብ ማኪና እናወረደ ዓጸፌታ ሰላምታ ይልግሰሎም ነይሩ። ቀዳም 23 ሕዳር ልክዕ ሰዓት 5 ናይ ኣጋ ምሸት ድማ ፕረዚደንት ኢሳያስ ኣፈወርቂ ስዋኪን ኣትዩ። ኣብቲ ሰዓት እቲ ኸኣ ኣመሓዳሪ ዞባ ቀይሕ ባሕሪ ሱዳን ዶክተር መሓመድ ጣሂር ኤላን ካልኦት ሰበ ስልጣን ዞባ ቀይሕ ባሕርን ብርክት ዝበሉ ኣብ ስዋኪን ዝነብሩ ኤርትራውያንን ሱዳናውያንን ንፕረዚደንት ኢሳያስ ኣፈወርቂ ድሙቕ ኣቀባብላ ገይሮምሉ። ንከተማ ስዋኪን ድማ ንዝተወሰነ ደቓይቕ ብማኪና ዘይሩ ተዓዚብዋ። ጸሓይ ናብ ሰፈራ ቅድሚ ምጥላቓ ድማ ፕረዚደንት ኢሳያስ ኣፈወርቂ ጽርግያ ስዋኪን ፖርት ሱዳን ተተሓሒዝዎ። ድሕሪ ናይ ነዊሕ ናይ ቅጥራን ጉዕዞ፣ ክቡር ፕረዚደንት ኢሳያስ ኣፈወርቂ ብኣመሓዳሪ ዞባ ቀይሕ ባሕሪ ዶክተር መሓመድ ጣህር ኤላን ካልኦት ሰበ ስልጣን ዞባ ቀይሕ ባሕርን ተሰንዩ ብናይ ፖሊስ ትራፊክ መኻይን ተዓጂቡ ኣርካዊት ኣብ ዝተባህለ ከባቢ ዝተደኮነ ጀበል ኣልሲድ ዝተባህለ ዘበናዊ ሪሶርት በጺሑ። ብኣመሓዳሪ ዞባ ቀይሕ ባሕሪ ናይ ድራር እንግዶት ምስ ተገብረ ድማ ሕድሮ ኣብ ጀበል ኣልሲድ ሪሶርት ኮይኑ። ከምዚ ንሪኦ ዘለና እኮ ሕጂ ረኣይዎ እንዶ፣ እቲ ኣልመጅሊስ ስያዳ ዝበሃል፣ ወይ ከዓ እቲ ወተሃደራዊ ስልጣን ኣካል ናይ ልፍንቲ እዩ ዘሎ እቲ መንግስቲ። ብመን? ብእስራኤልን ብግብፅን ይሕገዝ። ሰብ ኩሉ ክፈልጦ ዘለዎ። እዚ እኳ እቲ ከምቲ ትብሎ ዝነበርካ ብጻይ ኣለዛር፣ ካብ 60ታት ጀሚርና ድሕሪ ናጽነት፣ ብፍላይ እቲ ናይ ብረታዊ ገድሊ ገዲፍና ድሕሪ ናጽነት ማለት ኣበርክቶ ኤርትራ ዝገበረቶ ብምንታይ ተበግሶ ናቱ እንታይ ይመስል ነይሩ? ንሕና ኩሉ ሻብ ናጽነትና ረኺብና በቲ ኣገባብ ናትና ርእሲ መርኮሳ ዝብል ማለት እዩ። ኣብ ህዝብኻ ተመርኪስካ፣ ኣብቲ ዓቕምኻ ተመርኪስካ ማለት ስዒርና ኢና። ሕጂ ነዚኣ ሲ ስለ ዝበለት ኤርትርያ፣ እዛ ንሕና ናይ ኩሉ ሻብ እቲ ክሪቲካል ብዓረብ ዘቕርቦ ብትግርኛ ስለ ዘይሰምዖ ብጾትና ሓደ ክልተ ኣይሰኣኑን እዮም። ሓረከት ልዓድል ወልመሳዋት ብዶክተር ከሊል ትምራሕ ዝነበረት ኣብ ኣስመራ ነይሮም። ንሶም ዘይኮኑ ኣርብዓ ሰልፍታት ዝኾኑ። ኣነ ሕጂ ኣብ ኣስመራ ኣብ ቲቪ ኤሬ እዋ ዓሰርተታት ኢለ እዮም እንደ እሶም እኮ እዮም ኩሎም ነይሮም። ሕጂ ኣብ ኣስመራ ንሕና ዝገርመካ ገለ 40 ዝኾኑ ተቃወምቲ ሱዳን ኣነ ኣብ ኣብቲ ፊት ናይ እንዳ ሚኒስትሪ ዜና ዘተ ኣካይድና ብኩሎም ብሓባር፣ በዓል ባጋን ዝነበሩ፣ በዓል ያስር ዓርማን ዝነበሩ፣ በዓል ሙርቀኒ ኩሎም ዝነበርዎ ኣርባዓ። እቲ ዘተ እንታይ ይመስል ነይሩ? ከምቲኣ ትብላ ዝነበርካ፣ እቲኣ ሓንቲ እቲ ሕቶታት ዘቕርቦ ዝነበርኩ፣ እዚ ግዳም እዚ ንዓኹም ጽቡቕ ክሕግዘካ ይኽእል እዩ። ክትንጸሉ ኣይትኽእሉን ኢኹም። ግና ባይዘወይ ሓንቲ ንሱዳናውያን እዚ ገድልኹም ክዕወት እንተኾይኑ ምሁራት ኢኹም። ኣብ ዲያስፖራ ዘለዉ ኣሽሓት ካብ ኤሪትራውያን ዝበዝሑ ሱዳናውያን ኣለዉ፣ ኣብ ጎልፍ ስቴት ኣለዉ። ኣብ ህዝብኹም ተመርኪስኩም ንክትሰርሑ እንታይ ይመስል? ሕጂ በዓል ያስር ዓርማን ኣብዚ ኣማኻሪ ናይ ፖለቲካ ናይ ሓምዱን ኮይኑ ዝነበረ መሊሱ ንሕናሲ፣ ገሊኦም ኣብ ኤሪትሪያ ነይሮም፣ ግና እቲ ጅቦኦምን ልቦምን ኣብ ኣሜሪካ ኣብ ገለ ካልእ ነይሩ። ዲያሎግ ኣብ ጅቡቲ ዝኾነ ማህዲ ልኡኽ ናቱ ሰዲዱ፣ ሳድቅ ኣልማህዲ። ያ ሓንቲ ውፅኢት ናይቲ ኣብ ጅቡቲ ዝገበርዋ፣ ተተመሊስካ ንዓዲ ወይ እዚኦም ተቃወምቲ ናይ ኣልማህዲ፣ ሕዝበ ልኡማ ዝበሃሉ ኣብ ግዳም ዘለዉ እንተተመሊሶም፣ ባጀት ተሰሊዑሎም 100,000 ዶላር። ጅልስኻ ማለት ወዱ ከዓ ከም ኣማኻሪ ናይ ፕሬሲደንት ዑመር ኣልበሺር ተመዚዙ። ኤረትርያ ከምኡ ዝበሃል የለን። እቲ ኣብ ዘተ ናይ ሸርቂ ሱዳን ክትርኢ ከለኻ ነቲኦም ውፁዓት እቲ ኩሉ ባጀት 300 ሚልዮን ተሰማሚዐሉ ዝነበሩ መንግስቲ ባጀት ክትኸፍል ነቲኦም ዘይኮነስ፣ ፖለቲክ ዝመርሑ ነቲ ህዝቢ ማይን ሕክምናን እቲኦም ማለት ኩሎም ኣብ ጥዋዕዋዕ ኢሉ ዘሎ እቲ ቁጠባ ናይ ሸርቂ ሱዳን ዝብል እኳ እዩ። ኣብ ቀጠር ዝገበርዎ፣ ኣብ ኣቡጃ ዝገበርዎ፣ ኣብ መሻኮስ ዝገበርዎ ጥራይ ምምዛዝ ሰብ እዩ። ተተዓሪቕካ ሰለስተ ሚኒስትሪ ንህበካ ወይ ኣርባዕተ ሚኒስትሪ ትወስድ፣ ካብ ዊልስ ከዓ ኣብኣ ኩሎም በዓል ሚናዊ ገለ መለ ኣብ ኣቡጃ ኩሎም ስሒቦም ብገንዘብን ብሱልጣን ማለት ሼር ናይ ሱልጣን ኣሳትፎም። ሕጂ ሓንቲ ኣብ ኣስመራ ክንምለስ ሕቶታት ኣነ ብቋንቋ ዓረብ ዘካየዶ ዘለኹ ዘተ ምስ ብጾትና ሓንቲ ንሕና ካብ ሱዳን ንደልዮ የብልና። ንሕና ካብ ሱዳን ንደልዮ ከምቲ ካብ ኢትዮጵያ ንደልዮ ከዓ የብልናን። ሰላም ክሰብ ንዓና እቲ ሱዳን ማለት ክትትንከፍ ከላ ወይ ማለት ቅልውላው ክኣቱ ከሎ ወይ ናይ ሕድሕድ ኩናት ክካየድ ከሎ ንዓና ይጸልወና እዩ። ኢትዮጵያ ከዓ ብዓቢኡ 120 ሚልዮን ዝኾን ኣህዛብ ስለ ዝኾኑ ፋሕ ክትብል ከላ ኢትዮጵያ ንሕና ቅሳነት ክንረክብ ኣይንኽእልን ኢና። ስለዚ ኣነ ሕጂ እዚ ብቋንቋ ዓረብ ዝገልጾ ዘለኹ ነቲኦም ሰማዕትና ከዓ ኣብ ሱዳን ንሱ እካ እዩ ዝካየድ ዘሎ። ከመይ ትርእዮ ንስኻ እዚ ዘተ ሕጂ ምስ ሱዳናውያን ነካየዶ ዝነበርና ወላ ንስኻ ርከባት ዘሎካ? እዚ ሕጂ ንሕና ታራ ናትና እንታይ ይመስል ነይሩ? ስለ ዘይተዛረብናሉ፣ ስለ ብቋንቋ ትግርኛ ይኹን ብዓረብ ስለ ዘየቃላዕናዮ። ሕጂ እዚ ምስጢር ኣይኮነን። ተቃወምቲ ኣብ ዲያስፖራ ዘለዉ ብሓይሊ ናይ ኤርትራውያን እኳ እዮም። ንሕና እኳ ኢና ንስንዶ ነርና። ሓረከት ኣልዓድል ክትምስረት ከላ ኣብ ጀርመን ኤርትራውያን ኣምፂና ሰኒድና፣ ወላ ኣልጀዚራ ንሕና እኳ ኢና ዓዲምና ነርና። ኣልጀዚራ ዝገርመካ ኣብቲ ሓረከት ኣልዓድል ወልመሳዋት እዚ ናይ ዶክተር ክትምስረት ከላ ብሎቶ ትበሃል ሓንቲ ከተማ ኣላ ኣብ ጀርመን። ኮሬስፖንደንስ ልኡኽ ናይ ኣልጀዚራ ዓዲመ ኢለዮ። ኣብዚ ኣኸባ ኣሎ ሱዳናውያን ተቃወምቲ ኢንክሉዲንግ ኤምባሲ ናይ ሱዳን ክሳተፉ እዮም። ሰኑድ ዶ ኢኻ ኢሉኒ። What is ዳርፎር? ከምኡ ዝበሃል ፀገማት ኣሎ ድዩ? ኣይሰምዑን ነይሮም። ሽዑ ንምንታይ? ሽዑ እቲኣ ጀዚራ ክልተ ሰለስተ ዓመት ገይራ ካብቲ እቲኦም ኮረስፖንደንት ወዲ ሊባኖን ስለ ዝኾነ ኣይፈልጡን። ሎሚ ንሶም ካባና ንላዕሊ ፈላጣት ኮይኖም ለይቲ 24 ኣወርስ እዚ ነቲ ጉዳይ ንኽብርትዕ ባእሲ ንክፈጥሩ ደኣ እምበር ኣፍልጦ ከምዚ ኤርትራውያን ማለት ወይ ተራ ናይ ኤርትራውያን ኣበርክቶ ናይ ኤርትራውያን ከምኡ ገይሮም ስለ ዘይኮነ ስፋሕ ከብልዋ ነዚኣ ሃገር ዝገብርዎ ዘሎ። ሕጂ ንስኻ፣ ኣነ ብትግርኛ ዘቕርቦ ዘለኹ፣ ይሰምዕዎ እዮም። ብዓረብ ተረሲዑ ድዩ እዚ ኩሉ ኣበርክቶ ኤርትራ ዝገበረቶ ንብጾትና ኣብ ሱዳን ይኹን ኣብ ኢትዮጵያ ይኹን ወይ ሕጂ ንዓና ከም ንእሽቶ ሃገር ከምዚ ስቕ ኢልካ ማለት፣ ኢድና ነተኣታቱ ዝብል ዘሎ ከመይ ትገልጾ? ሕጂ ነዚኦም ሰማዕትና ብቋንቋ ዓረብ ከመይ ጌርካ ትገልጾ? ንስኻ ሕጂ ሕቶ ኣይኮነን ግና ናትካ ርእይቶ ከመይ ተቕርቦ? حاضر. أولا، إذا تحدثنا يعني الشؤون، الذي، حصلت الشؤون السياسية والانقلابات وأي شيء، وطبعا الخلافات بين أحزاب أو أفراد المعارضة في السودان هي مشاكل يعني أجت من الخارج ليس من الداخل، لأنه أغلبية الدول الخارجية هي يعني تحتاج تطبق مصالحها فقط، ليس يعني تحتاج لتكون دولة متحدة في أي بلدان العالم، خاصة في أفريقيا. والذي حصل في السودان طبعا كان مؤتمرات تصالح بين الحكومة وأفراد المعارضة في الخارج، مثلا نقول في جيبوتي. في مثال مثلا ممكن نطرحه الآن، الذي كان في مؤتمر جيبوتي. هم يريدون يعني اقتسام السلطة بيناتهم وتراجع المعارضة من الخارج وانضم للحكومة حاليا، بل ليس لفائدة الشعب. كما رأيناه سيجد ابن صادق المهدي منصب في الحكومة بتاع الإنقاذ، وطبعا تمويل مالي شخصيا لأباه، وأيضا آخرون. وبرضو كما رأينا في عدة توافق الإسلام أو السلام في البلدان الآخرة كانوا يفعلون، يتقاسمون السلطة. بل لكن مؤتمر أسمرة أو الجهود حكومة إريتريا ليس ذلك. أولا تود أن تحل مشاكل السودان داخليا، ليس تقسم السلطة. مثالا نرى كما حدث في شرق السودان، المال الذي اندعم من دول أخيرون لازم يصل للشعب، بل لكن الدول الأخيرة ليست تسعد في هذا الحلول. هي تختار كيف تتحكم عن الدولة والحكومة، لأنه ليس تشتغل كما نقول لاستقرار البلد أو لتطور الحكومة الجديدة أو لمفايدة الشعب أو في التنمية أو في حركات أخرى، بل لكن هم يسعدون لمصالحهم الخارجية أو المفردة. كما ما نشاهد الآن في السودان، كما نراه في انقسامات متخالفة من دول الذي يعني تدعم السودان أو تأيد السودان. من رأسهم رأس الحرب هي أمريكا. نعم. وأيضا كما ذكرته مقدما، الشعب الإريتري والحكومة الإريتري ليس لها مصالح الحرب أو النزاع أو الانقسام في دول الجوار، لأنه ليس من صالحها. إذا السودان تكون كما هو، طبعا في التنمية أو في السياسة أو في الأمن، إذا استقر تماما وكون دولة وحكومة واحدة ومتماسكة مع الشعوب السودانية، هو له مصالح كثيرة. وأيضا في إثيوبيا الآن ال population of إثيوبيا هو أكثر من 114 مليون. وكما نرى الآن ما حصل في إثيوبيا بأقلية التجراي، ال TPLF ماذا يفعلون؟ وكما سمعناه أيضا من هو حول المشاكل اللي كلها حصلت في هذا العام الماضي؟ هم الأمريكيين. وإريتريا أيضا ليس تأيد لأي منظمة أو لأي معارض في جوار البلاد الذي يكون خادم للغرب، خادم لأمريكا. وأود أن يعني أشرح ما هي المشاكل التي حصلت في السودان. المظاهرات التي تشتعل يوم بعد يوم في مدن السودان؟ وما هي الفائدة الذي رأيناها في سلاسل أعوام المدد بعد تعزيل الرئيس عمر البشير؟ هل جاء فائدة في التنمية، في السياسة، في الاستقرار، في الأمن؟ صحيح. من هم هؤلاء خلف هذا العمل الشرير؟ هم الأمريكيون. أنا أود أن أتحدث بصراحة في هذه الأيام وما حصل، أن الإسرائيل والمصر يدعمون مجلس السيادة. ናም። ሕጂ ቁሩብ ኣብቲ ዘተ ምስ ሱዳናውያን ነካይዶ ዝነበርና ኣብ ቀርኒ ኣፍሪቃ፣ ሕጂ ኣብኡ ክንኣቱ፣ ንስኻ ከዓ ዳሕራይ ክትገልጾ ኢኻ ብቋንቋ ትግርኛ። ሓድር። ካብቲ ሕቶታት ዘቕረብኩ ንዶክተር ከማል፣ ናይ ፖለቲካ ኣማኻሪ ናይ ሕዝበ ሙእተመር ሻዕቢ፣ እዚ ትካል ናይ ትራቨ ዝነበረ፣ ዝገርመካ ካብ 1900 ዶክተር ከማል። ዶክተር ከማል ዑመር። ከማል ዑመር፣ ያ። ምስኡ ዘካየድክዎ ቃል መሕተት ካብ 1955 ክሳብ 2021፣ 55፣ 55 እዚ እስትቕላል ማለት ናፃ ዝወፀተሉ ማለት። استقلال دولة السودان من إنجليز. ምን እንግሊዝ፣ ናዓም፣ ናፃ ዝወፀ ክሳብ ሎሚ። ሕጂ ዝገርመካ ንሱ እቲ ቅዋም ዝፅሕፍ ሰብ እዩ፣ ክኢላ እዩ። ሕቶ ኢለዮ ክሳብ ሕጂ ኩለ ሻብ ትጥቀስ ኣብቲ ስርዓታት ናይ ደስቶር ኣልሙወቀት፣ ግዝያዊ ቅዋም ዝብል እዩ። ማለት ክሳብ ሕጂ ቅዋም የለን ኣብ ሱዳን። ሕጂ እንታይ ከም ኣብነት ዝጠቕሶ ኣለኹ ኩሉ ሻብ፣ ማለት እዚ ጉዳይ ናይ ቅዋም መዛረቢ ኮይኑ ዘሎ፣ ሕጂ ቅዋም ዘይብላ ሃገር ካብ 1955 ግዝያዊ ቅዋም እዩ ዝበሃል። ዋላ እዚኦም ኣልሑርየ ወተግይር ዝበሃሉ ሓንቲ ሕቶ ኣቕሪበሎም ኢሉ ንሱ ሕጂ። ሕቶ ነዚኦም ኣልሑርየ ወተግይር፣ እቲ ፖለቲክ ናትኩም፣ እቲ መደባት ናትኩም ተዳሊኹምሉ ዘለኹም ብዛዕባ ቆጠባ እንታይ ይመስል፣ ብዛዕባ ሴኩሪቲ እንታይ ይመስል፣ ብዛዕባ ሓድነት እንታይ ይመስል ሓቲተዮም ኢሉ መልሲ ዘይብሉ የብልናን ኢሎም። ክሳብ ሕጂ ኤክስፔሪመንት ሕጂ ክነዳልዎ ደኣ እምበር ኣይተዳለናን ነርና ማለት። እዚኦም ሕጂ ኩሎም እንቅላብ ዝገበሩ ወይ 3 ዓመት ገይሮም ዘለዉ ስርዓት ፕሮግራም ተዳልዩ ፕሮግራም የብሎም። ግን ንዓና ክወቕሱና ከለዉ ኤሪትሪያ ፕሮግራም የብላን፣ ኤሪትሪያ ቅዋም የብላን። እዚ ተመክሮ ናይ 30 ዓመት ኣብ ገድሊ ዝተኻየድና እንታይ ቅዋም የድልዮ? ንስኻ ብንእስነትካ ኣብቲ ገድሊ ተሳቲፍካ ኣብኡ ዓቢኻ፣ ግን ንስኻ እቲ ሕልሚ ናትካ እንታይ ነይሩ? እዚኣ ሃገር ክትሃንስ ድሕሪ ናፅነት ሓሲብካሉ ዘይኮንካ፣ ኣብ ሜዳ ከለዉ እቲኦም ኤርትራውያን ብንእስነቶም ዝተሳተፉ እቲኣ ሃገር ድሮ 80 ካብ ሚእቲ ሃኒፆማ። ፋብሪካታት ተሰሪሑ፣ ጎቦታት ተሽሙ ገይሮም ኣብኡታት ይስራሕ ነይሩ። ሕጂ ሓንቲ ዘላ እቲ ኤክስፔሪየንስ፣ ንስኻ ሕጂ ብዙሕ ትንታኔታት ኣቕሪብካ ነርካ ሆርን ኦፍ ኣፍሪካ። እዚ ንሕና ጀሚርናዮ ዘሎና ክንዲ ምንታይ ጠቕሚ ኣለዎ ንህዝቢ ኤርትራ ወይ ንመፃኢ ህዝቢ ኤርትራ፣ ብፍላይ ከዓ ንመንእሰይ? ኣነ እንታይ ክብል ዝኽእል ያ ኡስታዝ፣ እዚ ዝካየድ ዘሎ ኣነ ብልክዕ ከም ኣልኣዛር ወይ ከምቲ ነዊሕ ተመኩሮ ኣብ ፖለቲካ ይኹን ኣብ ወታደራዊ ዓለም ይኹን ወይ ኣብቲ ሰውራዊ ምንቅስቃስ ብንእስነተይ ተሳተፍክዎ ወይ ኣብቲ ዝወሰድክዎ ፖለቲካዊ ትምህርታት ይኹን ዓበይቲ ሰሚናራት ዳርጋ ከም ናዳ ከይከውን እምበር ዓቢ ዝላ ኢኻ ጌርካ ዘለኻ። ብፍላይ እዚ ናትካ መደብ ኣብቲ ቀርኒ ኣፍሪቃ ሓጋዚ ዝኸውን እዩ። ሕጂ ገሊኦም የዋሃት እንታይ እዮም ዝብሉ፣ ንሕና ኩልና ኤርትራውያን ትግርኛ ጥራይ ንዛረብ ወይ ናይተን ካልኦት ትሽዓተ ብሄረትና ጥራይ ንዛረብ እዩ ዝመስሉ። መብዛሕትና ሓደ ካብቲ ማንም ካብ ታሪክና ክፈልጦ ነቲ ናትካ ሓሳብ ንክራጉድ ኢለ ኩሉ ክበርሃሉ ኢለ እየ ነቲ ሰብ ኣብቲ ተካይዶ ዘለካ ስርዓትን ንዕኡ እንታይ ዓይነት ለውጢ ምፅኡን ጥቕምን ንዓኻ ንምንኣድ ዘይኮነስ ክትብርትዕ እንተተናኣደ እውን ኣካል ስራሕካን መደብካን ስለ ዝኾነ ሙሉእ ዕድሜኻ ካብ ሱሳታት ጀሚርካ ክሳብ ሕጂ ኣብ ሃገራዊ ዕማምካ ትሳተፍ ስለ ዘለኻ እዚ ኣነ ገሊፀ ዝውድኦ ወይ ገሊፀ ዝውስኖ ኣይኮንኩን። ህዝቢ ኤርትራን ብፆትካን ወይ ከዓ ሙሉእ ዝርኦ እዩ። ግን ኣነ እግረ መገደይ ከፍልጦ ዝደሊ ነዚ ሓድሽ ወለዶ መንእሰይ መብዛሕትና ዓረብ ንኽእል ኢና። መብዛሕትና ክብል ከለኹ ኣጂል ኣልቀዲም እቶም ቆልዑ ሱሳታት ዝበሃሉ ኣብዚ ክንጋገዮ ዘይብልና ሓደ ሓቂ ኣሎ ወይ ክነብሎ ዘይክእል። ተጋድሎ ሓርነት ኤርትራ መብዛሕትኣ ተብል ከላ ናይ ዓረብ ስታይ ነይሩ፣ ዋላ ብህዝባዊ ሓይልታት። እስከ ኣበየናይ ዓዲ ዓረብ እዮም ተቐሚጦም እዞም ኩሎም ትግርኛ ወፀትና? ኣነ ሕጂ ምስ ዘመረት ብዓረብ ይዛረብ፣ ምስ ገለ፣ ምስ ገለ፣ ምስ ገለ፣ ምስ ገለ፣ ኩሎም ራእይዎም። እቶም ተጋደልትና ዝበሃሉ፣ ዋላ ክቡር ፕሬዚደንት ራእይዎም ዓረቡ። ሕጂ እዚ ትገብሮ ዘለኻ ነቲ ኣብ ውሽጢ ኤርትራ ዘሎ እውን ይምልከት እዩ። ሓደ ንሕና ተኸቢብናሉ ዘለና ኣከባቢ ክንፈልጥ ክንክእል ኣለና። ገለ የዋሃት፣ እዚ ዓፋርን ሶማልን ናይ ኢትዮጵያ ዓረብ ዘይክእል መስሎ። ናይ መብዛሕትኡ እቲ ከባቢ ሶማል መብዛሕትኡ 60% ዓረብ ይዛረብ። እዚ ኣየናይ እየ ዝብል ዘሎ? እቲ ጂል ናይ ሱሳታት ዝነበረ። ስግር እንቲልና የመን፣ ስዑድያ፣ ውራየን ዶል الخليج ودول الشام ኩሎም ብዓረብ እዮም። ከምኡ እውን ኣብ እዚ ናይ ሱዳን ተሪእና ብሙሉእ ዓረብ እዩ። ከምኡ ሱዳን 90ን ገለን ሚእታዊት ዓረብ እዩ ኣሎ። ገለ ገባይል ያኒ ናቱ ላህጃት ዘለዎ፣ ሉቀት ካስ ኣለዎ፣ ናቱ ገለ ቋንቋታት ኣሎ። በቲ ዝረኣየ እቲ ሃገራዊ ቋንቋኦም ከምኡ እዩ። ግብፂ ኺድ ከምኡ። ካልእ፣ እንታይ እዩ ክበርህ ዘሎ ከም ዝበልካዮ ክግለጽ ዘለዎ፣ እዚ ዝካየድ ዘሎ እስኻ ተካይዶ ዘለኻ ምስዞም ሰባት እዚኦም ሓደ እዚኦም በዓል ዶክተር ከማል ዝበሃሉ ካብቶም ናይ ተቃውሞ ሰልፍታት፣ መንግስቲ ኤርትራ ኣብ ውሽጣዊ ጉዳዮም ካይጠምዘዞም ብኢዶም ጠውዩ ብናቶም ሓሳብ ከመይ ገይሮም ኣብታ ብልጽግትን ሓንቲ ስምርትን ዘይትመቓቐል ሱዳን ንክሰርሑ ባይታ ዝፈጠረሎም እዩ። እዚኦም ሰባት እዚኦም ኣብ ታሪክ እንተሪእናዮም ገሊኦም ዑመላ እዮም፣ ገሊኦም ከዓ መብዛሕትኦም ከዓ ጥዑያት እዮም። ምናልባት ከምቲ ኣካል ዝገለጽካዮ ወይ ኩሎም ሱዳናውያን ዝብልዎም መብዛሕትኦም ገሊኦም እቲ ልቦምን ኣፎምን ነታ ሃገር ኣሓሱ፣ ገንዘቦምን ንብረቶምን ከዓ ወፃእ ኣለዉ። እዚኦም ክፍለጡ እንተኮይኖም እዚ ኣብቲ ከባቢ ከም ተመክሮ ንኩልና ክንመሃረሉ ዘለና እንታይ ዓይነት ለውጢ ክመፅእ ኣለዎ ሕጂ እውን ኣብቲ ዞባ? ንሕና ከምቲ ኣቐዲመ ብዓረብ ዝበልክዎ ኣብ ሱዳን ዝኾነ ሽግር ተልዩ ንዓና፣ ፅቡቅ ኣይኮነን። ሱዳን ብሴኩሪቲ ሰላማዊት ሃገር፣ ፀጥታ ዝሓለወት፣ ብቁጠባ ዝዓበየት እንተኮይና ንሕና ረብሓ ኣለና። ዝበዝሐ ዶብና ራእዩ ምስ ኢትዮጵያን ምስ ሱዳን። መብዛሕትኡ እንተሪእና ኣብ ንግዳዊ ሽርክነትና ከዓ ኣብዚ ዝሓለፈ 30 ዓመት ምስ ሱዳን እዩ። ኢትዮጵያ እውን ጎኑ ጎኑ ናይ 1000 ኪሎ ሜትር ኣለና ምስ ኢትዮጵያ። ኣብ ኢትዮጵያ ዕግርግር ተተገይሩ ኣይድልየናን እዩ። ነዚ ግን ዝኸልኡ ናይ ግዳም ሓይልታት ኣለዉ። እታ ራስ ኣልሓርባ ንብላ ከዓ ወይ ከዓ እታ ናይ መወዳእታ ፈትሊ ትኣትዋ መርፍእ ኣሜሪካ እያ። እታ ኣሜሪካ እያ ነዚ ዞባ እዚ ከዓ ሰላም ጠፊእዎም ኣይኮነን። ኤርትራ ሲ ዓቕሚ የብላን፣ ንእሽተይ ሃገር እያ፣ ንከምዝን ከምዝን ትሕምስ እያ፣ ኢዳ ተእቱ እያ፣ ከመይ ገይራ እያ ለውጢ ክተምፅእ ኣይኮነን። ትንኣስ ትዕበ ኤርትራ ዓብዪ ግደ ስለ ዘለዋ ኣብቲ ቦታ ነዞም ሕጂ እስኻ በብግዜኡ ኣምፂኻ እቲ ተዓቢጡ ዝነበረ ታሪክ ሓደ ልምድን ባህልን ኣሎ ናይ መንግስትን ህዝብን ኤርትራ ገይራ ኣይብልን። እዞም ሰባት ግን እዚኦም ይገልፅዎ እዮም። ሕጂ፣ ምናልባት ኣጂለ ጀዲድ እዚ ሓድሽ ወለዶ ናህና እንተሪእናዮ መብዛሕትኡ እዚ ናይ ሙእተመር ናይ ኣስመራ ኣይፈልጦን። ኤርትራ፣ ከምዚ ዓቢ ግደ ከም ዝነበራ ይፈልጥ። ልዕሊ 40 ኢልካ ኣነ ዓሰርተታት ኢለ እቶም ዝፈልጦም ዓሰርተታት 20 ክኾኑ 30 ንዝመፀ ብናይ ኤርትራ ኣጀንዳ ዘይኮነስ በቲ ቁኑዕ እንታይ ፍልያትኩም ኣወግዱ ኣብ ሓደ ስመሩ ተባሂሉ እዩ ዝኸይድ ነይሩ። ንኣብነት እውን ከምቲ ዘምፃእካዮ እዚ ዶክተር ከማል ዘበሎ ኩልና ኣነ እውን ቅድሚ ሕጂ ብታ ቀዳመይቲ ፕሮግራም ናይ ሱዳን ተዛሪበ ነይረ። ናፅነት ሱዳን ናብ 55 እዩ ነይሩ። ኣዱስቱር ኣልሙኣቀት እቲ ግዝያዊ ቅዋም ዝበሃል ኣሎ። ወላ ናብ 55 ኣይኮነን ንጡፍ ኮይኑ። ኣነ ጠቂሰ ነይረ ብቀዳማይ ትዝክሮ እንተኮይንካ ኡስታዝ ሓምዳን። ተቐንዲ ኣብ 69 እዩ። ድሕሪ እቲ ኢንቂላባት ብኡ ንኺድ ተባሂሉ። ካብ 69 ክሳብ እዛ ትማሊ ዑመር ኣልበሺር ዝወደቀ ባያ እታ ቅዋም ኣይተቐየረት። እቲ ዘሕዝነካ ግን፣ ኣብዚ ሙስሊያት ካልኦት ወይ ከዓ፣ ምዕራባዊ ዓለም ዝብሎም ዝነበርኩ ኣሜሪካን መብዛሕተን ናይ ኤውሮጳዊ ሕብረትን ኣብ ማእከላይ ምብራቕ ይኹኑ ኣብ ኣፍሪቃ ዝርከቡ ኮራኹሮም ክውድእ ንናይ ኤርትራ ቅዋም ይብሉ። ቅዋም እንታይ ማለት እዩ? እዚ ንኣብነት ኣምፂና ናይ ሱዳን ንባዕላ፣ ኣብዚ ማንም ሰብ ክፈልጦ ዘለዎ ጢልያን መዓስ ቆይማ ድሕሪ ክንደይ ከቅዋም ገይራ ዘሎ እኮ እዩ ዝፅሑፍ። እስከ ራእዩ እተው ኣብ ጎጉል ራእዩ ትስምዱ። ንሕና፣ ቅዋምና ክንደፍ ኣብ ህዝቢ ወፂኡ፣ ክካትዓሉ ተጀሚሩ ክንደፍ ምዃኑ ከዓ ኣብ ናይ መወዳእታ ጫፍ መድረክ ወፂኡ። በጋጣሚ እቲ ኩነታት ዘጋጠመ ናይ 98 ኣነ እኮ ናይ ዝኸዳሚ ይብልን እየ ናይ ኣሜሪካ ተፃብኦ መቸም ካብ ብሕጂ ናይ ኣሜሪካ ተፃብኦ ክንብሎ ኣለና እዚ ኢትዮ ኤርትራ። ሕጂ እንታይ ንምባል እየ ንሕና ግን ኣብ ተመክሮና ቋም ቋም ማለት እኮ እቲ ሃገራዊ ቅዋም ጥራይ ኣይኮነን ቻርተር ኣለና። ብምንታይ ደኣ ንምራሕ ኣለና? ቅዋም እኮ ኣብ መጀመርያ 80ታት እዩ ኣብ መጻእ ሓዳስ ኤርትራ ክጸድቅ ምዃኑ ተወሲኑ። ተጀሚሩ ከዓ ኩልና ንሰርሓሉ ነርና። ኮሚሽን ቅዋም ኮይና ክሳብ እቲ ታሕተዋይ ደረጃ በፂሑ። ሕጂ ብሕፅር ዝበለ ኣብቲ ክብለካ ምድነጋራት ኣሎ። ቅዋም ክንብል ከለና ሕጋጋት እኮ ኣለዋ ሓንቲ ሃገር። ሰውራ ኤርትራ ሕጋጋት ነይርዎ። መንግስቲ ምስ ኮነ ከዓ ሃገራዊ ቻርተር ኣለዎ ዝምርሓሉ። ናቱ ውሽጣዊ ሕጋጋት ኣለዎ። ናይ ሚኒስትሪ ፍትሒ ሕጋጋት ኣለዎ። ናይ ግድን ኣብቲ ቅዋም ተፃሓፈ እኮ ኩሉ በተን ኣብቲ ናይቲ ሃገር ዘለዋ ካልኦት ክፍልታት እዩ ዝመሓደር። ቅዋምካ ኣይፅላእን እዩ። እቲ ዝነበረ ትርእይዎ ኣለኹም። ክሳብ ሕጂ ከዓ ምንታይ ደረጃ ኣለና? ሱዳን እውን ንባዕላ ከምዚ ዝበልካዮ በዚ ኣጋጣሚ እዚ ካብ ወረግ ብንፁር ካብ 60 ግዝያዊ እዩ ትቋሞ። ከምኣ እውን ሸውዓተ ሽዱሽተ ካልኦት ሃገራት ዓለም እውን ኣለዋ ክሳብ ሕጂ ብግዝያዊ ቅዋም ዝመሓደራ። ያ። ሽክረን። ምሳኻ ኣለኹ። እንታይ ሕጂ እታ ሓንቲ ክትበርህ ዘለዋ ወዲ ቀኒየለይ በቲ ዝበልካዮ ሓደ እቲ ብፆትና መሳርሕተይ ምሳይ ዘለዉ ክኢላታት እዮም። በዓል ፕሮፌሰር መሓመድ ሓሰን፣ እልያስ ኣማሬ፣ በዓል በደዊ ጀማል፣ ኩሎም እዚኦም ነናቶም ተመክሮሎም ንስኻ ሕጂ ምስኦም ትሰርሕ ስለ ዘለኻ ሓሳብ። እዚ ታሪክ ግና ተሰኒዱ እዩ ምስናድ። ከመይ ጌርካ ንመንእሰይ ሕጂ ንኻልኣይ ወለዶ፣ ሳልሳይ ወለዶ ንምሕላፍ ዳ እምበር ኣብዚኣ ደረጃ ኣብፂናዮ ዘለና ሆርን ኦፍ ኣፍሪካ ክትቕፅል እያ። ሓንቲ ግና ክብላ ዝደሊ ጥልመት ዝበሃል ኣሎ ብቋንቋ ትግርኛ። እዚኦም ካብቲኣ ናይ ኣነ ሕጂ ዝመፅእ ዘሎ ሳና ክትሳተፍ ትኽእል ኢኻ። ጋሻ ዓዲምና ኣሎና። لماذا انفصل جنوب السودان عن السودان الأم؟ ንምንታይ ተፈንቂላ እዚኣ ደቡብ ሱዳን? እዚ እኳ ሕቶ ዓብዪ እዩ። እንታይ መስል ነይሩ ተራ ናይ ኤርትራ እንተሪኢኻ? ንሕና ኣብ መሻኩስ ኣብ ኬንያ 5 ዓመት ካብ 2005 ክሳብ ሰላም ተፈራሪሞምሉ ምስ ጆን ገረን ንሱዳን ክምለስ ከሎ ብኤምባሳደር ናይ ሃገር ኤርትራ እኳ ይምራሕ ነይሩ። ንሕና ከምኡ መኻርትና ኣጆኹም እናበልካ መሓመድ ዓሊ ዑመር ነይሩ ሽዑ ኤምባሳደር ናትና ኣብኡ ይምራሕ ነይሩ። ሕጂ ኣነ ዝገርመካ እቲ ረብሓ ማለት ሕጂ ንዓኻ እዚ ኩሉ ምሳኻ ዋላ ካብቲ ገድሊ ናይ ጅኑብ ሱዳን ከማና ዝደገፎ የለን። ጆን ገረን ትሪኦ ነርካ ኣብ ኣስመራ፣ ኣብ ባፅዕ፣ ኣብ ገለ ምሳና ነይሩ። ኣብቲ ኩሉ ኣኸባታት ዝካየድ ዝነበረ መዓረዳ ይመርሕ ነይሩ። ምክትል ናይ ኣልሙርቀኒ ከዓ ተመሪፁ ኣብዚኣ ናይ 95 ንብላ ዝነበረ። ግን ንዓይ ዓብ ኢልካ ክትዛረብ፣ ኣነ ሕጂ ከም ጋዜጠኛ ንዓይ ክሕዞ ኣይኽእልን እየ እዚ ምስጢር እዚ። ንሰብ ንህዝብና ከበስሮ፣ ነቲኦም ኣህዛብ ከ ኣብ ሱዳን ዘለዉ ክፈልጡ። በዓል ያስር ዓርማን ሕጂ ስለ ማለት ቻናላት ከፊቱ ምስ ኤውሮፓ፣ ምስ ኣሜሪካ፣ ምስ ገለ መለ፣ እዚ ኩሉ ንሶም ምሳና ነይሩ። እቲ ኣነ ኩሉ ሻብ ዝብላ ኤርትራውያን ሲ ንሕና ፕሮቮክ ክገብሩና ዕድል ኣይንሃብ። እኳ ሕጂ ንሕና ኩሉ ሻብ ክፈልጥዎ ዘለዎ ታሪክ ኣሎ። ዋላ ሕጂ ሱዳናውያን ትማሊ ደው ኢሉለይ ሓደ እዚ ትገልጾ ዘለኻ ንሕና ሱዳናውያን ኢና፣ መንእሰይ ኢና፣ ኣይንፈልጦን ነርና። ኣበሲርካና ምስዚ ፕሮፌሰር መሓመድ እንተሽሙ ዝገበርካ ዶክተር ከማል ብዙሕ ነገራት ነይሩ። ዝለይ ንፈልጦ ስኢልካ ንሕና ኣብቲ ዴሞንስትሬሽን ተስቁጥ ተስቁጥ ንብል ደኣ እምበር ፕሮግራም ከም ዘይብልና ሕጂ ተረዲኡና እዩ። ሕጂ ኣነ ክብላ ዝደሊ ብጻይ ኣለዛ ኤርትራውያን ሲ ኩሉ እቲ ኣብ ገድሊ ስለ ዝዓበኻ ንስኻ፣ ህዝባዊ ግንባር ስለ ዝዓበኻ ንስኻ፣ ኩሉ እዚ ነቐፈታን ተነቓቒፍካ ኩሉ ሻብ ኣብዚ ደረጃ በፂሕና። ሓሳብካ ንክትቕርብ ኣብ ኤርትራ ኩሉ ሻብ እዚኣ እኳ እያ እዚኣ ስለ ዝበልኩ እቲኦም ጁጅ ማጁጅ ሕጂ ደስ ኣይብሎምን እዩ። ኣብ ኤርትራ ሲ ርእይቶኻ ክትዛረብ ዋላ ኣስመራ ኮንካ እዚ ጌጋ እዩ ክትብል ዝክልክለካ ሰብ የለን። ግዜኦም ኣብ ደገ ሓደ ክልተ ኣይሰኣኑን ማለት ከምዚ ክዛረብ የብልካን ዓው ኢልካ። ንሕና ሱዳናውያን ሕጂ ሓንቲ ክነምህሮም ኣይኮናን። ግና እቲ ኤርትርያ ኣበርክቶ ዝገበረቶ ክርድኦም ኣለዎ ኢልና ብቋንቋ ዓረብ ነምህሮም። ካልኦት ከ ኣለዉ ሕጂ ክነምፅኦም ኢና ቀስ ብቀስ። ሶማል ቀፂልና ኣሎና ምስኦም። ኢትዮጵያውያን ከኣ ክርድእዎ ዘለዎ። ሕጂ ሓንቲ ምስጢር ዘይኮነት ባዕልኻ ክትምርምራ ትኽእል ኢኻ። ፕሮፌሰር መሓመድ ሓሰን ናይ ክብሪ ፕሬሲደንት ናይ ሆርን ኦፍ ኣፍሪካ ሕጂ ኣብ ኢትዮጵያ ኣሎ። ሰለስተ ሻብ ደው ኢሉ። ንሕና ሲ ተመክሮ ናይ ኤርትራውያን ሓገዝ ናይ ኤርትራውያን ብፍላይ ከዓ እዚ ዜና ናትና ኣብ ኢትዮጵያ ክምዕብል እንተኾይኑ ተሓባበሩና ኢሎም ዓዲሞም ኣለዉ። ፕሮፌሰር እዚ ኣብይ ኣሕመድ ዌብሳይት ኣላቶ ፕሬፈር ነቲኦም ሓለፍቲ ናይ ዌብሳይት ናቶም መዓልታዊ ንሆርን ኦፍ ኣፍሪካ ሓበሬታ ይሰደልና ኣሎ። እንታይ ማለት እዩ? ዓቕሚ ከሎካ ዓቕሚ የብልካን ክትበሃል ኣይትኽእልን ኢኻ። እዚ ሕጂ ሆርን ኦፍ ኣፍሪካ ኒውስ ኤጀንሲ ዝመርሑ ዘለዋ ናይ በይና ኣይኮንኩን፣ 40 ዝኾኑ መንእሰይ ኣለዉ፣ ሰለስተ ጀነሬሽን ብሓባር ይሰርሕሉ ዘለዉ ኤርትራውያን እዮም። ኳሕኲሕካ ማለት ሶማል ከድካ ንዓኻ ክሕግዘካ፣ ሶማል ከድካ ኢትዮጵያ ከድካ፣ እዚ ብዓረብ ቀደር ይበሃል። እዚ ናትና ማለት ከምኡ ስለ ኣተዓባብያ ናትና ትምህርትና ኣብ ሰውራ ይኹን ኣብ ኩሉ ስለ ዝኾነ ኩሉ ሻብ ኤርትራዊ ንነፍሱ ዘይኮነስ ከምቲ ጽቡቕ ንነፍስኻ ትደሊ ንጎረባብትካ ከዓ ከም ትደሊ ኣረጋጊጽካ እዩ። ግና እዚ ሓይሊ ናይ ኤርትራ ታሪክ ናይ ኤርትራ ከተንጸባርቕ እንተኾንካ ብዝተፈላለዩ ቋንቋታት ክትዛረብ፣ እዚ ሕጂ ፈተና በቲ ዓቕምና ዘፍቅደልና ብ10 ቋንቋ ንሰርሕ ኣሎና። ክንውስኾ ከዓ ተስፋ ንገብር። ሕጂ ብቋንቋ ጀርመን ከዓ ኣብነት ትበሃል ኣላ፣ መንእሰይ ኣለውና፣ ኣብነት ኣላ፣ ሓንቲ ከዓ ምሳኹም ኣብ ሆላንድ ኣላ፣ ሓንቲ መንእሰይ ኣብ ጀርመን ዝተወለደት ብቋንቋ ጀርመን ከዓ ምስቲኦም ናይ መንእሰያት ብሓባር ከይዶም ሕጂ ከበግስዎ እዮም፣ ይዳለዉ ኣለዉ። ጀርመን ኣሎና፣ ኣምሓርኛ ኣሎና፣ ዓረብ ኣሎና፣ ትግርኛ ኣሎና፣ ሳሆ ኣሎና፣ ብሌን ኣሎ። እዚ ኩሉ ትካል እንተኾይኑ ኩሉ ቋንቋታት ኣደ ናይ ኤርትራ ከዓ ብኦም ክንሰርሕ ዝለባት። ሕጂ ንስኻ በዚ ናትካ ተመክሮ ንስኻ ኣብቲ ናይ ሶሻል ሜድያ ትንጥፍ ከም ምዃንካ ርእየካ ኣለኹ። ዝተፈላለየ ማዕከናት ዜና ትንታኔታት ትገብር ኣለኻ። እዚ ሕጂ ንሕና ንኩሉ ገዲፍና ነዚኣ ሓንቲ ሆርና ዘይኮነስ ብሓባር ምስራሕ፣ እዚ እኳ ሕጂ ኣብ ዲያስፖራ ድኽመታት ዝረአ ዘሎ ኣብቲ ናይ ሓባር ምስራሕ እያ። ከመይ ጌርና ሕጂ ክነኣልዮ? ምብዕባል ናይ ሆርን ኦፍ ኣፍሪካ ዘይኮነስ ናይ ካልኦት ከዓ ከመይ ጌርና ተሓባቢርና ኣብዚ ኣተኩርና ዓቕሚ ናይ ኤርትራ እንታይ ይመስል፣ ሓይሊ ታሪክ ናይ ኤርትራ እንታይ ይመስል፣ ነዚ ሓድሽ ወለዶ፣ ብዙሕ ማለት ሜድያታት ኣሎ። ኦሮባ ብፍላይ ከዓ ናይ ኣሜሪካ ለይትን መዓልትን ኣብዚ ዲጂታል ይከታተልዎ ስለ ዘለዉ ኣብ ጉግል እንተኣቲኻ 90% ንኤርትራ ዘፅልም ወሬታት፣ ዜናታት ደኣ እምበር ንኤርትራ ዝድግፍ ታሪክ ዝስንትን ውሒዱ ኣሎ ዝብል፣ ሕጂ መዛዘሚ ክትገብረላ ብቋንቋ ትግርኛ ዓረብ፣ ሕጂ ተስፋ ገብር ክልተ ቋንቋ ናይ ብዓረብ ዝገለፅኮ ትግርኛ ትገልፆ ዝነበርካ ሰሚዖሞ ኣለዉ። ከመይ ጌርና ንቆፅሎ ከዓ ሓሳባት ክተቐርብ ዕድል ክበካ እያ። ተፃኢ ኣነሳ። ኣነ፣ ያ ኡስታዝ ዓብደልቃድር ሓምዳን ሓንቲ ክብለካ ዝኽእል ከም ናተይ ውልቃዊ ተመክሮ ሓሳብን ኣነ ኣባል ህዝባዊ ግንባር እየ። ደጋፊ ህዝብን መንግስትን ኤርትራ እየ። ደይኮንኩስ ኣባል እየ። ሕማቕ ናይ ዝኾነ ኣህዛብ ኣብቲ ከባቢ ይደሊ እየ። ኣነ ክሳብ ሕጂ ብወገነይ ኣብ ሆርን ኣፍሪካ ብዙሕ ተዓቢጡ ዝነበረ ታሪክ ተምፀር እየ። ስንኩላን ተጋድሎና፣ ብዛዕባ ውህሉል ብረታዊ ቃልስና፣ ብዛዕባ እቲ ከባብን ዞባን ኣዝዩ ዘሐጉስ እዩ። ፅቡቕ ስራሕ እዩ። ነዚ ገለገለ ሓሹላት ክንብሎም ንኽእል ኢና። ኩሉ ግዜ ምሳና ዝጓዓዙ እኮ ኩሉ ጥዑይ ማለት ኣይኮነን። ክሳብ ንፈልጦ ሰናይ ኤርትራ ዘይደልዩ ክሳብ ሕጂ ንሪኦም ኣለና። ብፍላይ ኣብዛ ናይ መወዳእታ ናይ ሰሜን እዝ ምጥቃዕ ምስ መፀ ኩሉ ተፈሊጡ እዩ። ኣቐዲሙ እውን ዝነበረ ኣብቲ ናይ መኸተ እዋን ኣንጻር ተፃብኦ ብዙሓት ተፃብኦ ክመፃካ ከም ዝኽእል ክትፈልጥ ኣለካ። ኣነ ብወገነይ ሕጂ ክዛረብ ተኮይነ ብጣዕሚ ሙሉእ ዳርጋ እውን እንታይ ክብሎ ክእል እየ፣ ኣዝዩ ዓቢ ዝላ ኢኹም ትገብሩ ዘለኹም። ሓደ ነቲ ዘሎ ተፃብኦ ናይ ኤርትራ፣ ኣብ ልዕሊ ኤርትራ ዘሎ ሕማቕ ጠመተ ከመይ ጌርኩም ትእርምዎ ኣለኹም? እንታይ ዓይነት ኣበርክቶ ትገብሩ ኣለኹም? ልዕሊ ኩሉ ከዓ እንታይ ይሕጉሰካ? ከምቲ ዳርጋ ናይ ህዝባዊ ግንባር ናይ ባህልን ዜናን ልምዲ ንኩሉ ብሄራት ሓቋፊ ዘሳትፍ ብትግረ፣ ብዓረብ፣ ምናልባት ናይ ክኢላዊ ዓቕምን ባጀትን ገለገለ ሕፅረታት ክህሉ ይኽእል። ኣብ ቀፃሊ ግን ተሳትፎ ሓፋሽ እንዳበዝሐ ከይድ ስለ ዘሎ ንዓይ ብወገነይ ዳርጋ ኣብ ገዛይ ኣብ ኣስመራ ዘለኹ ኮይኑ ይስማዓኒ። ኣብ ሆርን ኦፍ ኣፍሪካ ቲቪ ክመፅእ ከሎ ብጣዕሚ እየ ድሕጎስ። ብዙሓት ማስ ሜድያታት እኮ ኣለዋ ኣብ ደገ ንሪኤን ኣለና። ፕራይቨት እንታይ ይገብራ ኣለዋ? ኮና ቁጣ እንደይኮና ታሪክ ከምፃን እየን ድረኣያ ዘለዋ። ሕጂ እንታይ ክብለካ ዝደሊ ኣብዚ ኣብ ኣስፊሕካ ክትሰርሓሉ ኣለካ፣ ክትተባባዕ ኣለካ። ልክዕ እዩ። ምስቲ ሙሉእ ዕድሜኻን ኣብ ገድልን ተካይዶ ዘለካ ስራሕ ንባዕሉ እቲ ምውርራስ እውን ክህሉ እዩ። ኣነ እውን ብዙሓት ሰባት ርእየ ኣለኹ። ሕጂ ብሆላንድ ኣለኹ፣ ብዙሓት ብፆተይ እውን ንዓይ ንዓኻ ንሕና ክንላለ ንደሊ ኢና ምስ ሆርን ኦፍ ኣፍሪካ ቲቪ ዝብሉ ኣለዉ። ኣብ ኣሜሪካ ኣለዉ፣ ኣብ ሱዳን ኣለዉ፣ ኣብ ኤርትራ ኣለዉ፣ ካልእ ኣለዉ። ኩሎም ብፆትና ማለተይ ሲን ከማና ኤርትራውያን ብዙሕ ርእይቶታት ኣለዎም። ሰፊሕ መንገዲ ከዓ ከፊትኩምሎም ስለ ዘለኹም ኣነ ሙሉእ እምንቶ ኣለኒ ክምዕብል። ኣነ ግን ሓንቲ ክዛረባ ደልየ ዘለኹ ኣብዚ፣ ብዝያዳ እውን ኣብ መወዳእታ ከዓ ብዓረብ ክብለ፣ እንታይ እዩ ዝደሊ፣ ንሕና፣ እቲ ከባቢና ዝተኻየደ ንጥፈታት ክፈልጦ ክኽእል ኣለዎ ኣካል ሕብረተሰብና ዋላ ኢትዮጵያ። ቀፃሊ፣ ዓበይቲ ሰባት ወይ ከዓ፣ ገለ ተመክሮ ዘለዎም ኤርትራውያን ጥራይ ዘይኮነ ከምዚ ክትብሎ ዝፀናሕካ በዓል ዶክተር ከማል ብፍላይ ንስኻ እውን ከም ዝርዳእኒ ዋላ ቅድሚ ሕጂ ከማን ከም ዘዕለልናሉ ኡስታዝ ኢልከሪም ብዙሓት ዓበይቲ ሰባት ያኒ ምን المؤتمر الوطني ወላ ሕጂ ከማን ምን ኣኽዋንና ዲዮም ኣልምህኒይን ዝበሃሉ ሰብ ሞያኛታት ማሕበር ሞያኛታት ብዙሓት ትፈልጥ ኢኻ። እቲ እክትላፍ ወተቕይር ዲሞክራሲ ዝበሃሉ ኣለዉ። ነዚኦም ኣምፂኻ እውን ተዛረብካዮም፣ ዝበለፀ እዩ። ኣብቲ الحلقة القادمة إن شاء الله ከማን ኣብታ ትመፅእ ዘላ ዓዲምካዮም ከለኻ ኣነ ሓደ ክልተ ሰለስተ ረኣይ ክህልወኒ ይኽእል እዩ። ፅቡቕ ክመፅእ እየ። ሕጂ ኣኺረን እንታይ ክብል ዝደሊ፣ أولا يعني، أحب أن أشكرك يا أستاذي الكريم. وثانيا، نحن نحتاج على معلقين من الأنظمة السودانية، من الأحزاب السودانية حاليا. يعني من هم من كونوا الحكومة المدنية الذي انتخبت الرئيس عبد الله حمدوك، ومن كانوا خلفه، وهل الآن يدعمونه؟ الآن هم أكثريتهم لن يوجدوا في صفافهم. صح، تخلوا عنهم. لماذا؟ أود أن، يعني، تعزم أشخاص ليها قدرة أو كان لها اشتراك في هؤلاء الأحزاب في القادمة. وأخيرا، أقول وأتمنى للشعب السوداني توفيق كامل لتشكيل الحكومة الديمقراطية الجديدة. فعلا، أنا متأسف، رئيس الوزراء عبد الله حمدوك فشل في تكوين حكومتين، بل الآن أتمنى لهم التوفيق، وأتمنى جهد كبير، وأتمنى أيضا أن المجلس السيادي يسلم سلطته كاملة للشعب السوداني. شكرا، أستاذ ኣለዛር። ሕጂ ደሓን ዕድል ክበካ እየ መዛዘሚ ክትገብረላ። ዓረብ ሕጂ ቁሩብ እቲኦም፣ እዚ ናይ ታሪክ ማለት እዩ። ናይ ፈለማ ማለት፣ መሓወላ ዝበሃል፣ ፈቲና ኣለና። ብክልተ ቋንቋ መደብ ኣካይድና ኣይንፈልጥን። ካብ ማለት፣ ብሓንቲ ቋንቋ ኢና ወይ ብኣምሓርኛ ወይ ብዓረብ ወይ ትግርኛ ነካይዶ። ሎሚ ግና ተስፋ ንገብር እዚኦም፣ ዓረብ ዘይሰምዑ ብትግርኛ ኩሉ ተመሳሳሊ እዩ ነቕርቦ ዝነበርና። ግና ሓንቲ ክብላ ዝደሊ ኩሉ ሻብ ማለት፣ ኤርትራውያን ክንኮርዓሉ ዘሎና ማለት ንሕና ቋንቋ ፀገም የብልና። ኩሉ ኣሕዛብ ናይ ዓለም ክንተዓፃፀፍ ንኽእል ኢና። ኤርትራውያን ከዓ ካባና ዝፅበይዎ ዘለዉ ንሕና ኤርትራውያን ንነፍስና ዘይኮነስ ካልኦት ኣነ ሕጂ ምስጢር ዘይኮነስ፣ ብደረጃ ቦርድ ዘቲናሉ ነርና። ኣብ ኢትዮጵያ ባዕሎም ተበግሶ ወሲዶም ክንተሓባበራ ነዚኣ ሆርና ፍሉይ መደብ ጌርና፣ ብሆርና ክነቃርሑ ኢሎም ኮረስፖንደንት ክንቆፅር ኢና። ሓደ ከዓ ኣብ ሶማል፣ ከምኡ ከዓ ኣብ ሱዳን፣ ኣብዚ ሰለስተ ሃገራት ደወዲእና ኣለና። ክንዲ ኣነ ሽግራት ኣሎ ናይ ኢንተርኔት ዋላ ኣብ ኢትዮጵያ ይኹን ዋላ ኣብ ሱዳን ይኹን። ስለዚ ብካሜራ ገይሮም ሰኒዶም ሕቶታት ሰዲድና ወይ ንሕና፣ ኣቲና ኣብቲ ንስኻ ትኸውን በደዊ ይኹን ኩለና ክንሳተፎ እዚ ባይታ ክንፈጥር ሕጂ ብዙሕ ፅዒርና ኣለና፣ ግና ተዓዊድና። ሕጂ ሓንቲ ክብላ ዝደሊ እዚኣ ሲ ዋላ ንሕና ኣብ መንጎና ከም ኤርትራውያን፣ ርኢኻዮ ኢኻ ንስኻ ዝተፊልካሉ ኣለኻ። ካብ ግዜ ካብ ስሳታት ጀሚርና ካብቲ ናይ ጉባኤ ናይ ኣዶብሓ ኩሉ ሻብ ገልፆ ነረ 1969 ኣብኣ ማለት ፋሕ ከብልዋ ፈቲኖም። እቲ ናይ ሜንታሊቲ ናይ ቀቢላ ኣመራርሓ ገለመለ ንዕኡ ንክንዕሪ እዚኣ ህዝባዊ ሓይልታት ወፂኣ ህዝባዊ ግንባር ደረጃ ግና ሓንቲ ሕጂ ዓው ኢለ ክዛረበላ ዝላ ሓደ ክልተ ኣለዉ ሸተት ዝበሉ። ህዝባዊ ግንባር፣ ህዝባዊ ሓይልታት እዚ ኩሉ ተመክሮ፣ እዚ ኩሉ ማለት ናይ ሕድሕድ ኩናት ይኹን ናይ ገለመለ ዘብፅሓና እንታይ እዩ? ህዝባዊ ግንባር ንምንታይ ተዓዊታ ዝብል ሕቶታት ኣይቀረበን ኣሎ ክሳብ ሕጂ። እዚ ኩሉ ጌጋታት ንስኻ ክንዲ እዚኣ ሰውራሲ ብቀቢላ ወይ ከዓ ብሓደ ብሄር ክትዕወት ኣይትኽእልን። ስለዚ ንሕና እዚኣ ቤት ትምህርቲ ሰውራ በዓል ንስኻ ትሽዓተ ብሄር ጃ እዚ ኣገላልፃ ንስኹም ትገልፅዎ ዘለኹም ዋላ ኣነ ይፈልጦ ነይረ። ከም ስድራ ትሽዓተ ብሄር ኣብኣ ኣኪባ ንትግረ እንተኮይኑ ብሄሩ ትግረ ተማሃር ንስኻ ብሄር ትግረ ኣድላዩ ኣገዳሲ እዩ። ባህሊ ናትካ ከዓ ማዕበል በዓል ወዲ ሼክ ዝገልፅዎ ዝነበሩ እዚ ብዙሕ ኤርትራውያን ኣብ ዲያስፖራ ዝተወለዱ ኣይፈልጥዎን፣ ንስኹም ትገልፅዎ ኣለኹም። ኣብዚ ፖለቲክስ ስለ ዝተመርከሰት ተዓዊታ ህዝባዊ ግንባር ካልእ ኣይኮነን። ሓድነት ኤርትራ ዝብል እዩ። ቀንዲ ኮር ናይቲ ኣወዳድባ ኣመፃፅኣ ናይ ህዝባዊ ሓይልታት ካብቲ ጌጋታት ተማሂራ ከይድገም ኢላ እዚ ብሄራት ከም ስድራ ካብ ሓንቲ ቤት ኣብ ኣስመራ ከዓ ዘረባ ናተይ ኣይኮነ፣ ብዙሓት ጋዜጠኛታት ዓዲመ መላለስ ነይረ ኣብቲ ግዜ ወራር። ሓደ ካብኦም ብፍሉይ ሆልጋባው ዝበሃል ፍሉጥ ጋዜጠኛ ጀርመናዊ እዩ፣ ምሳይ ከይዱ ኢሉኒ፣ ሓምዳን እዚ ኩሉ ትገልፆ ዝነበርካ ብዛዕባ ሓድነት ብዛዕባ ገለ ሕጂ ኣነ ኣብ ኣስመራ ኣብ ኤርትራ መፅእ ስለ ዘለኹ ዕድል ሃበኒ። ኣብዚኣ ባርንቤሮሲ 2 ሰዓት በይነይ ክኸውን ይደሊ ኣሎ ክዕዘብ። ቦቶም ብፆትና መቱ ግበሩ በይኑ ገለ ፀገማት ከይጋነፎ ገለ ኢለ ከፍ ኣቢልና ብድሕሪኡ ከዓ እቲኦም ብፆትና ረኣይዎ ደሓን 3 ሰዓት ኢሉኒ። ሕጂ ተረዲኡኒ ኢሉካ። ዘረባ ናትካ ብቲዮሪ ትገልፆ ዝነበርካ ትሽዓተ ብሄራት ኣብዚኣ 2 ሰዓት እዚኦም ብእግሮም ዝኸዱ ዝነበሩ ኣጋር ኩላ ትሽዓተ ብሄር ሪኣ ኢሉካ። በቲ ኣከዳድና ናቱ እቲ ዲቨርሲቲ መግለፂ። ካልኣይቲ ከዓ ኣብ ኣፍሪቃ ዘውር ነይረ፣ ኣብ ዓለም ኩሉ፣ ኣብ ኬንያ፣ ኣብ ገለ መለ። ኣብዚ ሃገር እዚ ፖሊስ ኣይረኣኹን። እዚ ሴኩሪቲ ኣብዚ ዘሎ ሲ ርእየ ኣይፈልጥን ኣብ ኣፍሪቃ። ዳሕራይ ብጻይ ረመዳን መሓመድ ኑር ሒዘ መጽየ፣ እዚ መን እዩ ኢሉኒ። እዚ ካብቲኦም መስረቲ ናይ ህዝባዊ ግንባር እዩ፣ ህዝባዊ ሓይልታት ምስ በሉ። እሞ መን እዩ መጺኡ? ሕራሳይ፣ ሓለዋይ፣ እንታይ ይብል? እዚ እንታይ መስለካ? ንስኻ ሕጂ ሓደ ጋሻ ክትዕድም ከለኻ ብዘረባ ወይ ከዓ ንሕና ንገልጾ ዘለና ብትግርኛ ይኹን ብዓረብ ዘይኮነስ ብተግባር ካብ ኣስመራ ክሳብ ዓሰብ ክንጓዓዝ ከሎና ኢሉካ ኣብዚ ቬሪ ክራውድ ጸቢብ መሬት ሓሙሽተ ብሄር ሲ ዊዝን ካብ ባጽዕ ክትብገስ ከለኻ ፍሮ ክትመጽእ ከለኻ ብሄር ሳሆ ኣሎ። ቅድሚት እንተኾድካ ናይ ዓፈር ትርኢ። ብሄር ትግርኛ ከዓ ኣብቲ ድኳናት ከፊቶም ዝነበሩ ዋ ኢሉካ ነዚ ረሻይዳ ከዓ ኣብቲ ኣግማል ናቶም ርእዎም። ኣነ ኢማጂን ኢሉካ እዚ ሲ ንእሽቶ ኣፍሪቃ እየ ዝርእያ ዘሎ። ሕጂ ንሳ ዋላ ብመጻሕፍቲ ገለመለ ክትዕግቦ ኣይትኽእልን ኢኻ። እዚ ሃብቲ እዚ ከመይ ገይሩ ንመንእሰይ ሕጂ ነሰጋግሮ ዝብል እኳ ሕጂ ኩሉ ኣብ ባእሲ ዘእትወና ዘሎ ኣነ ካሊእ ንስኻ ረብሓ ይብልካ፣ ኣነ ረብሓ ይብለ፣ ኩሎም ኤርትራውያን ለይትን መዓልትን ብጾትና ዝሰርሑ ዘለዉ ንሱ እኳ እዩ። ሕጂ ንሕና ሃብታም ባህሊ ስለ ዘሎና፣ ሃብታም ታሪኽ ስለ ዘሎና፣ ንዕኡ ከመይ ጌርና ነሰጋግሮ ካልእ ዕላማ የብልናን ኣብዚ ሆርን ኦፍ ኣፍሪካ። ዳሕራይ ከዓ ሓንቲ ክንፈልጣ ዘሎና መደባት ካብ ውሽጢ ሃገር ዝመጽእ ዘሎ ርኢኻዮ ኣለኻ። ሕጂ ሰለስተ ኣርባዕተ መደባት በጺሕና ኣሎና። ሓንቲ ካብቲኦም ሓያላት ካብ ሃገር ዝመጸትና ህዋሃሾን ነይራ። ሕጂ ህዋሃሾን ክንደይ ሰብ ስሒባ። ኤርትራሲ ዓንያ የለን፣ ቁጠባ ዝበሃል ገለበለ። ግና ኩሉ ሻብ ንሕና ዋላ ዲጋታት ዝስራሕ ዘሎ ንመጻኢ። ነዚኦም ሕጂ ካብ ፕረሲደንት ጀሚርካ ዋላ እቲኦም ንዖም ኣይኮነን። እዚኦም ሕጂ ኣይርከብሉን እዮም። በዓል ብጻይ ኣላሚን ኩሎም በብሓደ ይሓልፉ ኣለዉ። ንመጻኢ ኢኻ ትሓስብ ኩሉ ሻብ። እቲ ፕሮጀክታት ኣብ ኤርትራ ዝሕሰብ ዘሎ ወይ ዝስራሕ ዘሎ ነዚኦም ወለዶ እኳ እዩ። ስለዚ ኣነን ንስኻን ሓለፍቲ ኢና። ነዚኣ ፈሊጥና ክንሰርሕ እንተኾይንና፣ ኤርትራዊ ኣብ መደምደምታ ዝብላ ዘይጋገ የለን። ካብ ስሳታት ጀሚርና ጌጋታት ብዙሕ ነይሩ። ግና ሎሚ እቲኦም ማለት ዝጻረፉ ዝነበሩ፣ ናይ ይኣክል ዝብሉ ዝነበሩ ታሕትን ላዕልን፣ ሎሚ ከዓ ኣጸሓሕፋ ትሪኦ ከለኻ ንሶም ካላስ ማለት ኤርትራውነት ሃገር ይቕየሩ ኣለዉ። ዋላ ኣብቲ ህዝባዊ ግንባር ኣባላት ዝነበሩ ገለ ኣነ ሕጂ ንዓይ ዝግድሸኒ እንታይ መስለካ? እቲ ጌጋታት ናቱ ረሲዕኻ ደጋፊ ናይ ሃገሩ፣ ነዚኣ ሃገር ዝከላከል፣ ሓድነት ዝከላከል እንተኾይኑ፣ ዝኾነ ኣብ ሆርና ከዓ ንፅዕረሉ ዘሎና፣ ዋላ ገዳይም ጀብሃ ዝነበሩ በዓል ኣብነ መለኬን፣ ሕጂ ኣብነ መለኬን እቲ ዘረባኣ ክትሰምዕ ከለካ እዚ እንታይ ፍልልይ ኣለዋ ንሳ ምስ ኣባላት ናይ ህዝባዊ ግንባር ተቕርቦ ዘላ? እቲ ክብሪ ሕጂ ጌጋታት ከዓ ኣብ ጀብሃ ዝተፈፀመ ትገልፆ ኣላ። ንስኻ ክትገልፆ ከለካ ማለት ፕሮፓጋንዳ ክበሃል እዩ። ንሳ ክትገልፆ ከላ ግና ንሳ ኣብኡ ስለ ዝነበረት ኣብቲ ጉባኤ ከዓ ተሳቲፋ ህዝባዊ ሓይልታት ክድምሰስ ኣለዎ ክበሃል ከሎ እቲ ውሳነ ክወፅእ ከሎ ግና ንቕሓት ክንድዚ ኣይነበረናን ትብል ኣላ። ኣብኡ ሕጂ እዚ ገዛ ትብሎ ዘለኻ ክፉት ክኸውን ኣለዎ። እቲ ምሳኻ ዝሰማማዕ ኩሉ ሻብ ንስኻ ዝያዳ ክተንቅሖ ኣይትኽእልን ኢኻ፣ ንቑሕ እዩ። እቲኦም ግና ተጋግዮም ዘለዉ ከመይ ጌርና ኣብ ልቦም ንመልሶም ዘይኮነስ ከመይ ጌርና ንሰምዖም፣ ክሪቲክ እንተለዎም እቲ ክሪቲክ ናሎም ጠቕሚ ንሃገር እንተለዎ ሰሚዕኻ ኣብዚ ሆርን ኦፍ ኣፍሪካ ክሳተፉ ተስፋ ንገብር። መዛዘሚ ክትገብረላ ናይ ንስኻ ሕጂ ሎሚ ከም ኣቕራቢ ናይዚ መደብ ደኣ እምበር ጋሻ ኣይኮንካን። ንመጻኢ ተስፋ ንገብር። ባምቤ። ብመጀመርያ፣ መዛዘሚ ከዓ ግበረላ ኣብኡ ከሎ። እዎ፣ መዛዘሚ ብጣዕሚ እየ ደመስግነካ፣ ኡስታዝ ኢልከቢር። ኣነ ካብ ብሕጂ ደሓን ከም ዝበልካዮ፣ ዋላ ኣብቲ ትመጽእ ዘሎ ትገብሮ ርክባት ምስቶም ኣሕዋትና ሱዳናውያን፣ ክመጽእ ክፍትን እየ ክበርህ ዘሎ። ሓንቲ ኣብዚ ናትካ ምድግጋም ዘይኮነስ ዝበልካዮ ኩሉ ሓቂ። ሓደ ኣብ ኤርትራ ድላይካ ናይ ምዝራብ መሰል የለን ዝብል ጌጋ እዩ። ኣነ ኣብ ኤርትራ መላለስ እየ። እቲ ቀንዲ ንዓይ ሓደ ካብቲ ዘኹርዓኒ ኣብ ናይ መንግስቲ ኤርትራ ድላይና ኢና ንሓትት። ንሓላፊናን ንኻልእናን፣ እቲ ካልእ እኮ ኣስፊሕካ ገሊጽካዮ ኣለኻ። እንታይ ዓይነት ማዕርነት ኣሎ ኣብ መንጎ ታራን ሓላፊን ኣብ ኣባላት መሪሕነትን? ከመይ ዓይነት ምክብባርን ምትሕልላይን ኣሎ? ኣብታ ሃገር ዘሎ ሰላም ብዓብዩ ክገልጾ፣ እዚ ስለ ዝገለጽካዮ ክደግሞ ኣይደልን እየ። ከም ሳልሳይ ኣነ ብልክዕ ናይ ካልእ ሃገራት ናይ ሃይማኖት ፍልልያት ክዛረብ እኽእል እየ። ኣብ ናይ ህዝቢ ኤርትራ ናይ ሃይማኖት ኢለ ግን ኣነ ሞራል የብለይ። ምክንያቱ ህዝቢ ኤርትራ ሞዴል እዩ። ካብ ሕጂ ዘይኮነስ ኣነ ካብቲ ዝተበገስኩሉ ንኡስ ዕድመይ ተርእየዮ፣ እንዳቦይ እብራሂምን እንዳቦይ ገብረልኡልን ሓደ ዓይነት ህይወት እዩ ዘሎ። ምክንያቱ ኣብ ኤርትራ ሓደ ካብቲ ዘሐጉሰካ እቲ ሰውራ ዝኮስኮሶ ሓያል ነገር ኣሎ። ቅድሚኡ ዝነበረ ግን ከዓ እቲ ህዝቢ ኤርትራ ባዕሉ ምስኡ ዘማዕበሎ፣ ምስኡ ዝበቆለ ዓለም ክሳብ ሕጂ ዘይበፅሓቶ ሓደ ዓይነት ጭርሖ ኣሎ ኣብ ኤርትራ። እንታይ እዩ ዝብል? መጀመርያ ሃይማኖት ድዩ ተፈጢሩ ሰብ? ኣምላኽሲ ሃይማኖት ድዩ ፈጢሩልና ሰብ እዩ ዝብል። ስለዚ ሰብ ካብ ኮና ኩሉና ደቂ ኣዳምን ኣሕዋት ኢና ኢሉ ዝዓቢ ስለ ዝኾነ ነዚኦም ዕድል ኣይንሃቦም። ብዝያዳ ግን እዛ ጭርሖ እዚኣ ክፈልጥዋ ኣለዎም። ኣቐዲሙ ህዝቢ ኤርትራ ተኸባቢሩ እዩ ዝነብር። እንተርኢና እውን ኣብ ብሄረ ትግረ፣ ብሄረ ቢለን ኩሉ መብዛሕተን ዘሐጉሰካ ኣብ ኤርትራ መብዛሕተን ብሄራት ትግርኛ እውን ኣስላምን ክርስትያንን ኣሎ። ኣሕዋት እዮም ማለት እዩ። ነዚ ክጥቀምሉ ዝደልዩ ናይ ግዳም ሓይልታት ኣለዉ። ናይ ውሽጢ ከዓ ተፃባእነት ኣለዉ። ልኡኻት እዮም፣ ከምዚ ኣፀቢቕካ ክትገልፆ ዝፀናሕካ እዩ። ካልእ እንታይ ክብል ዝደሊ፣ ልክዕ እዩ። ኣነ ዋላ ሓንቲ ናትካ ሓሳብ ዝቕበላን ዝሰማማዓላን ነቲ ንቑሕ ክተንቅሖ ኣይትኽእልን ኢኻ። ኣነ ከም ኣልኣዛር ተወልደ እንታይ እዩ ዝብል ኣለኒ። ልክዕ ከምዚ ናተይ እቲ ዕላማ እየ፣ ዋላ ህዝባዊ ግንባር ተኾነ ምስ ዝኾነ ክዝትን ነቲ ተቐይሙ ዘሎ፣ ነቶም ተቐይሞም ዘሎ ዋላ ቅድሚ ሕጂ ኣብዚ መደብ ገሊፅናዮ ነርና፣ ምስ በዓል ጀማል በደዊ ስዩም ኣብ ንገለፅናሉ፣ እቶም ዝሞቱ ኣየድልዩናን እዮም። እቶም ቆሲሎም ዘለዉ ግን ፈዊስና ክንመልሶም ንኽእል ኢና፣ ርዳእና እዩ። ሕጂ ብናይ ህዝባዊ ግንባር ጥራይ ኣይኮንኩን ዝብል ዘለኹ። ኣነ ምናልባት ኣባል ህዝባዊ ግንባር እየ፣ ንዓይ ንውልቀይ ዝምልከት። ነዚ ቻነል እዚ ወኪለ ወይ ንምሉእ ህዝቢ ኤርትራ ክዛረብ ኣይክእልን። ኣነ ክዛረብ ዝኽእል ከመይ ጌርና ሓንቲ ብልጽግትን ምዕብልትን ኤርትራ ትህነጸሉ፣ ከመይ ጌርና ኣንጻር እዚ ዓለማዊ ተጻብኦ ንኤርትራ ወሪዱ ዘሎ ነገር ከመይ ጌርና ብሓባር ንሰርሕ፣ ፍልያትና ኣጽቢብና ኣብ ሓደ መስመር ንመጽእ። ሓደ እዚ ግዳም ዘሎ ጌጋ እዩ፣ ሓሶት እዩ። ኣብ መንግስቲ ኤርትራ ድላይካ ክትዛረብን ክትገልጽን ትኽእል ኢኻ። ምናልባት ቅረቡ፣ ቅረቡ፣ ዋላ ኣብቲ ደገ ዘለዉ እኹላት ኣለዉ። ሕቶታትካ ክተቕርብ። ይፈላለ ክኸውን ይኽእል እዩ። ኣብቲ ግንባር ኣነ ሕማቕ ተኾይነ ብኣይ ኣይኮነን ኩሉ ሰብ ክግለጽ። ኣነ ርእይቶ ሰብ ዘይቅበል ተኾይነ፣ ኣነ ዲሲፕሊን ዘይብለይ ተኾይነ፣ ኣነ ክጥርንፍ ዘይክእል ክሓቁፍ ተኾይነ፣ ኩሉ እቲ ግንባርን እቲ መንግስትን ኣይኮነን። ሰባት ኢና ኸኣ። ኣለዉ ኣዝዮም ባህ ዘይብሉኻ። ሕጂ ነዚ ናትና ገዲፈ፣ ነቲ ናተይ ዕላማን መትከል ናይ መንግስተይ ዘይኮንኩስ፣ ኣብዚ ናይ ሓባር ስራሓት ዝንብሎ ዘለና ግን ታሪኽና ኣብ ምዕቃብን ዝሰራሕናዮ ስርሓት ኣብ ምግላጽን፣ እቲ ክግበር ዘለዎ ኣብቲ ከባቢ ናይ ሰላም ንምርግጋእን ሓቢርና ክንዝቲ ምስ ማንም ሰብ ንኽእል ኢና። ምስ መን ትዝቲ ግን ክትፈልጥ ክትክእል ኣለካ። ልክዕ ከምዚ ሕጂ መንግስቲ ኢትዮጵያ ዝብሎ ዘሎ። ኣነ ምስ ወያነ ክንዝቲ ንኽእልን ኢና። ኣነ ንሓደ ዝሞተ ሰብ ኣምፂኻ ኣተሳዮ በራብሮት ኢልካኒ፣ ኣነ ሜዲካል ዶክተር ኣይኮንኩ፣ ከተሶ ይኽእል እየ። እዚ እንዳ ሕሙማት ጥራይ ክኸይድ ዘለዎ። እዚ ክብል ከለኹ ሕጂ ከምዚኦም ሰባት እውን ክንጥቀቀሎም ሕሉፋት። ከምዚ ስኻ ቀፃሊ ሓደ ካብቲ ናትካ ባህ ዝብለኒ ካብ ኣብዚ ተማሃርኮ ንሓደ ኣባል ኣናህዳ ኣምፅአ ኣነ ምስኡ ኣብ ዘተ ኮፍ ክብል ተኮይነ ንክብሪ ናይ መንግስትን ህዝቢ ኤርትራን፣ መንግስቲ መግደፉ ናይ ህዝቢ ኤርትራ ይትንክሎ። ህዝቢ ኤርትራ ሓደ ህዝቢ እዩ። ሓደ ምፅእ ኢሉ ኤርትራ እስላማዊት ሃገር እያ ዝብለኒ፣ ሓደ ምፅእ ኢሉ ኣጋዛዊት እያ ኤርትራ ዝብለኒ፣ ከመይ ገይረ ኣብኡ መፅአ ክዝቲ ወይ ነዚ ከስምዖ ዝፍትን? እዚ ክንፈላልዮ ክንክእል ኣለና። ሕጂ ከም ኣልኣዛር ብውልቂ እየ ዝዛረብ ዘለኻ ንመንግስቲ እዩ። ምስ መን እውን ትዝተ ክትፈልጥ ክትክእል ኣለካ። ካብ ተመክሮኻ እኮ ወላ ንስኻ ኣይትግለፀልና፣ ኣብ ብዙሕ ኣጋጣሚታት ከም ዝፈለጥናዮ እንታይ ዓይነት መስዋእቲ ከም ዝኸፈልካ፣ እንታይ ዓይነት ፀገማት ከም ዘጋጠመካ ክሳብ ኣብ ሱዳን። ምክንያቱ ሓንቲ ኤርትራ ናይ ሓፋሽ እያ፣ ሃይማኖት ናይ ውልቂ እዩ ስለ ዝበልካ ናይ ህዝቢ እንታይ ከም ዘጋጠመካ ንፈልጦ ኢና። ስለዚ ምስዚኦም ጥሩፋት እዚኦም እውን ኣነ ከም ኣልኣዛር ዘተ ወይ ክምለሱ ዝኽእሉ እዚኦም ልኡኻት እዮም። ካበይ እዮም ከ ዝቖሙ ዘለዉ? ብሕፅር ዝበለ ግን ኣብ መደምደምታ እንታይ ክብል ዝኽእል፣ እዚ ተበጊሱ ዘሎ ስራሕ ዓቢ ስራሕ እዩ። ታሪኽናን ባህልናን ካብ ኩሉ እቲ ዘሐጉሰካ፣ ብልዕሊ ዓቕምኹም ተበርክቱ ኣለኹም ኣብቲ ታሪኽ ሰውራ ኤርትራን ህዝቢ ኤርትራን ኣብ ምግላፅ። ብዝያዳ ብዙሓት ኤርትራውያን ክስዕቡኹም እምነ፣ ብዙሓት ሰብ ዓቕሚ ኣሎ። ኣነ ብወገነይ ነቶም ዝፈልጦም ብፆተይ፣ ኣብዚ ደንበ እዚ፣ ዓዲመ ከመይ ገይሩ ታሪኽናን ባህልናን፣ ልምድናን ህዝቢ ዓለም ይፈልጦ፣ ብዓብይኡ መን እዩ መንግስቲ ኤርትራ፣ ኤርትራ እንታይ ትመስል፣ እዚ ተሸውህ ዘሎ፣ እዚ ናይ ኤርትራ ፀለመ ኸ ከመይ ክሳብ መዓስ ይቕንጠጥ ዝብል፣ ወላ እውን ኣለዉ ካልኦት፣ ብፆትና መሳርሕትና ኤርትራውያን ዘይኮኑ፣ በዚ ኣጋጣሚ እዚ ንዖም ክዕድሞም እደሊ። ኣብ መወዳእታ ድማ ንኩሎም ተኸታተልቲ ሆርን ኦፍ ኣፍሪካ ቲቪ፣ ነዚ መደብ እዚ ኣብ ምዕባይ ኣብ ዝግበር ሓደ እቲ ዘሐጉሰካ ድሮም ድሮም ተጀሚሩ ሓባራዊ ስራሕ ምዃኑ፣ ሃገራዊ ስራሕ ምዃኑ ሓደ ካብቲ ዝንደካ ዝተፈላለየ ብሄራት። ኣነ ከምዚ ክብሎ ዝፀንሐ በዓል ኣምና ክመፃ፣ ካልኦት ገዳይም ብፆትና ክመፁ፣ ብዛዕባ ታሪኽና ክገልፁ፣ ረኣይዎም። እቶም ኣነ ዝፈልጦም መግደፎም ኣብ ህዝባዊ ግንባር ካልኦትን ካልኦትን፣ ንባዕሉ እዚ ፕሮፌሰር እዚ ዘበርክቶ ዘሎ፣ ወይ እቶም ካልኦት እንታይ እንታይ ዓይነት ነፀብራቃት ወይ መልሰ ዝግበር ኣብቲ ከባቢና ዘለዋ ሃገራት ትመፅእ እንዳሃለወስ እዚኣ ቻነል እዚኣ ግን ናህና እያ ወይ ከዓ እዚኣ ቅናእ እዚኣ ናህና እያ። ክነስርሐላ፣ ክነዕብያ ክንክእል ኣለና። ኣነ በዚ ኣጋጣሚ እዚ፣ ኣብ ጎንኹም ኣለኹ። ካልእ፣ እንታይ እየ ክብል ዝደሊ፣ ኣብ ዝኾነ፣ ዓቕመይ ዘበርክቶ ክትሓጋገዝ፣ ደጊመ መብፅዓ ኣትወልኩም። ዓወት ንሓፋሽ። ኣነ ብወገነይ ወዲአ ኣለኹ። وشكرا، شكرا يا أستاذ. مشاهدينا الأكارم، بهذا، ينتهي حوارنا اليوم. هو حوار ثنائي طبعا، زميل المناضل، الازار تولدي، وله خبرة، يعني، وكبر في معترك النضال، فلذلك عبر عن رأيه. هذه محاولة طبعا جديدة من نوعها، حتى مثلا، يعني، عندما نقدم برنامج باللغة العربية، هناك من يسأل من لا يفهم اللغة العربية، فلذلك لابد من ابتكار موضوع جديد أو حلقة جديدة، ثنائية اللغة، يعني اللغة التجرينية واللغة العربية معا حتى تصل الرسالة للجميع. ونحن ما يهمنا في هذه القناة هو إيصال المعلومة وليس انحياز على لغة معينة من اللغات. والدكتور المناضل الازار، بخبرته طبعا وبفهمه للغات ومعايشته أيضا لشعوب المنطقة سيفيد كثيرا في المستقبل بإثراء الحوار مع أشقائنا وجيراننا في منطقة القرن الأفريقي وما خلف القرن الأفريقي أيضا بلغات مختلفة. أستودعكم الله أنا وزملائي فريق البرنامج حتى نلقاكم في برامج أخرى مع الزميل الازار وآخرين أيضا. والسلام عليكم ورحمة الله.